የሱስ በማለዳ ክንብል ኢና እስከ ሕጂ። የማላና ማላና ማሳ ብለይቱ። የማላና ማላና በማለዳ ምስጋናዬን አበዛለሁ፣ በቀትር ሌላ ክብር እጨምራለሁ። በማለዳ ምስጋናዬን አበዛለሁ፣ በቀትር ሌላ ክብር እጨምራለሁ። ጊዜው በምሽቱ ውድቅት ሌሊቱ አያግደኝም ከመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። በማለዳ፣ በማለዳ ምስጋናዬን አበዛለሁ፣ በቀትርም ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬን አበዛለሁ። ኢየሱስ በቀትርም ሌላ ክብር እጨምራለሁ። ጊዜው በምሽቱ ውድቅት ሌሊቱ አያግደኝም ከመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። መዝሙር ያሰማው አስደስተዋለሁ። በማለዳ፣ ማለዳ ምስጋናዬን እስከ ኣብዝሐሉ እበዛለሁ፣ በቀትርም ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬን አበዛለሁ። ኢየሱስዬ፣ በቀትርም ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬን አበዛለሁ፣ በቀትርም ሌላ ክብር እጨምራለሁ። ኢየሱስዬ፣ ጊዜው በምሽቱ ውድቅት ሌሊቱ አያግደኝም ከመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። መዝሙር ያሰማው አስደስተዋለሁ። ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። የሜረደ በለለ በለለ ቦረደ በለለ በለለ ማስያላና ማሰው። ሃሌሉያ። የኢየሱስ መንፈስ በዚህ ቤት አለ። አላላ ማላና ማራዳ ማሳ። ኦ ኢየሱስ፣ ሃሌሉያ። እስከ ጸውዕዎ፣ ሃሌሉያ። በማለዳ ንግሆ፣ ሃሌሉያ፣ ከምዚ ክንዝምረሉ ከለና፣ ከምዚ ክንቀባበሎ ከለና፣ ኢየሱስ ሕጉስ እዩ። ኣለጆኹም፣ ሃሌሉያ። Let's keep going። ኢየሱስ፣ ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። ኢየሱስ ሽኮር፣ ስሙን ልባርከው ሁሌ እጠራዋለሁ፣ ድምፄን ያሰማው አስደስተዋለሁ። የክብር መንፈስ እያለፈ ነው። ሰይ! ኢየሱስ፣ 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 ኢየሱስ። ኦ ኢየሱስ። ኧረ ከማኻ ዝበለ የለ እንዳበልኩም እስከ ተቐባበልዎ። ኢየሱስ። ከም ኣምላኽና ዝበለ የለን። ኦ ኢየሱስ። ሃሌሉያ። ኦ ኢየሱስ። ሃሌሉያ። የስ፣ የክብር መንፈስ ተመላለስ። Holy Spirit, Holy Spirit. ማላላማስ። ኦ ኢየሱስ፣ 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 ኢየሱስ። ሃሌሉያ። ንጎ ንጎ ተሲእና ክነመስግኖ ኢና። ምሸትም ክነመስግኖ ኢና። ቀትርም ክንውስኸሉ ኢና። ኢየሱስ ኩሉ ድግብኦ እዩ። ሃሌሉያ። እንዳኸድናም እንዳወፃናም፣ ሃሌሉያ። ኢየሱስ። ኣምልኾና ኢየሱስ ብጣዕሚ እዩ ድፈትዎ። በቃ ምስጋናና ፈትዎ። በቃ ኩሉ ግዜ ከምዚ እዩ ዝጽበየና። ሃሌሉያ። ኤራናናና ማላናኒ ማላና ማሶ። ኢየሱስ፣ ኣሕዋተይ፣ ኢየሱስ ነዚ ክንረክብ፣ ነዚ ከምዚ ክንከውን እዩ እዚ ኩሉ መይቱልና። ክንከውን፣ ሃሌሉያ። ብነጻነት ክንነብር፣ ሃሌሉያ። እሱ ዶ ኣይኮነን ኢየሱስ መይቱልና? ሃሌሉያ። ሃሌሉያ፣ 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 ሃሌሉያ። ሕጂ እውን ክንዝምረሉ ኢና ቁሩብ። ሃሌሉያ። ናብቲ መልእኽቲ ድሃብን ብጸሎት ብምእታውና፣ ሃሌሉያ። ሄሬዴ ሜሌዴ ሜሌ ሞሶ። ሃሌሉያ። ኣኽብርዎ እስከ፣ ኣኽብርዎ። በቃ ኣብዚ ምስ ከፈትናያ ኩሉ ነገር እንዳጸበቐ እዩ ድኸይድ። በቃ ኣብ ጸሎት ኮኔክት ምስ ኮንካ ኩሉ ነገር እንዳጸበቐ እዩ ድኸይድ። በቃ ኢየሱስ ምስ ከበረ መንፈስ ቅዱስ ናይ ግድን ይወርድ። ሃሌሉያ። እቲ ተበጀወልና ኢየሱስ፣ በቃ ናብቲ ኣርእስቲ ምእታውና ቅድሚ ጸላይና፣ በቃ እቲ ተበጀወልና ኢየሱስ እንታይ ከም ትገበረልና፣ ሃሌሉያ፣ እንዳዘከርና፣ ሃሌሉያ፣ ነዚ ሓራ ምዃን፣ ነዚ ነጻነት፣ ነዚ ሰላም ኩሉ ደምጻና ኢየሱስ ክርስቶስ እዩ። ሃሌሉያ። ኢየሱስ ንሞት ዝተፈርደት ተበጂኻያ ህይወተይ፣ ህይወትካን ከፊልካ ኣድሒንካያ ነብሰይ። ኣበይ መሃለወት እዛ ዘምለጠት ህይወተይ፣ ከይተይ ዝሓስበኒ ተዘይትመውት ሞተይ። ዘክሩ እስከ። ኣይ፣ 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 ኢየሱስ ከማኻ እኮ የለን። ኦ ኢየሱስ። ዋው። ድማ ከፊልካ ኣድሒንካያ ነብሰይ፣ ንሞት ዝተፈርደት ተበጂኻያ ህይወተይ፣ ህይወትካን ከፊልካ ኣድሒንካያ ነብሰይ። ኣበይ መሃለወት እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞተይ። ሕሰቡ እስከ እንታይ ምኾንና ነርና? የስ፣ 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 የስ። መርገመይ ወሲድካ፣ መርገመይ ካብ ክንዳይ፣ ብመስዋእቲ ርእስኻ ከፊልካዮ ሓጢኣተይ ዕዳ። መርገመይ ወሲድካ፣ መርገም ኮንካ ኣብ ክንዳይ፣ ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። ተኸፈለ ኣሕዋተይ። ኢየሱስ ተበጃዊየይ። ሕሳቡ እስከ ተገብረልኩም። ኢየሱስ ተበጃዊየይ። ኢየሱስ ተበጃዊየይ። ኢየሱስ ተበጃዊየይ። ሓደ እኮ የለን ኢየሱስ ከማኻ ዝብጆብ ክንዳይ በቆ ተበሃል። ሓደ እኮ የለን ኢየሱስ ከማኻ ዝረአብ ክንዳይ ጻድቕ ዝበሃል። ኦ ተመስገን፣ ተመስገን፣ ኢየሱስ ተመስገን። ኣመስግንዎ እስከ። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኣመስግንዎ እስከ ነዚ ብሩኽ ኣምላኽ። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ንሞት ዝተፈርደ ተበጂኻያ ህይወተይ። ህይወትካን ከፊልካ ኣድሒንካያ ነፍሰይ። ኣበይ ምሃለወት እዛ ዘምለጠት ህይወተይ? ተዘይትሓስበኒ ተዘይትመውት ሞተይ። መርገመይ ወሲድካ መርገም ኮንካ ኣብ ክንዳይ። መስዋእቲ ንስኻ ከፊልካዮ ናይ ሓጢኣተይ ዕዳ። ኢየሱስ ተሃሲስካ መርገም ኮንካ ኣብ ክንዳይ። ኣሕዋተይ፣ ዝተገብረልና በቲ ርእስኻ ከፊልካዮ ናይ ሓጢኣተይ ዕዳ። መርገመይ፣ መርገመይ ወሲድካ መርገም ኮንካ ኣብ ክንዳይ። ብመስዋእቲ ንስኻ ከፊልካዮ ናይ ሓጢኣተይ ዕዳ። ኢየሱስ ብሓንሳብ። ኢየሱስ፣ ኢየሱስ ተበጃዊየይ፣ ኢየሱስ፣ ኢየሱስ ተበጃዊየይ። እታ ውስጋ ኢየሱስ ተበጃዊየይ፣ ኢየሱስ፣ ኢየሱስ ተበጃዊየይ፣ ኢየሱስ ተበጃዊየይ። ተመስገን። ሃሌሉያ። ክብሪ እስከ ኣጣቕዑሉ እስከ። ንኢየሱስ ኣጣቕዑሉ እስከ። እልልታ ኣምጽእሉ። ሃሌሉያ። ኧረ ዓቢ ኢኻ፣ ዓቢ እዩ። ሃሌሉያ። ኤሎሄምሰይ። ሃሌሉያ። የሽዋ፣ ሃሌሉያ። ያህዌ፣ ንሰግደልካ ኣለና። ሬካላላላላቦስ፣ የረደባላላቦስ። ሃሌሉያ። ኣያያያያያይ። ከም የሱስ የለን ኣሕዋተይ፣ ከም የሱስ የለን። ኣመስግንዎ፣ ኣመስግንዎ፣ ኣመስግንዎ። ኦ የሱስ። የስ፣ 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 የስ። የስ፣ ከምዚ ብላዚ ብኽስታይ ድኸውን ኣይኮነን። ሲሪየስ ቢዝነስ እዩ ገይርልና። ሃሌሉያ። ሓራ ደውፃና የሱስ እዩ። ሓራ ደውፃና እዩ። ኤሎሄም፣ ኤሎሄም፣ የሽዋ፣ ያህዌ። ሰይ። የስ፣ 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 የስ። ኣበነዘር ምሳና እዩ ደሎ። የስ፣ ሃሌሉያ። የስ፣ የስ፣ የስ። ኦ ኢየሱስ፣ የእግዚአብሔር ክብር በዚህ ቤት አለ። ሃሌሉያ። ክብሪ ኣምላኽ ኣብዚ ኣሎ። ክብሪ ኣምላኽ ኣብዚ ኣሎ ኣሕዋተይ። ኦ የስ፣ የሱስ፣ የሱስ። ኣያያያያያያይ። እቲ ተወጀበልና ምሳና ኣሎ። ሞይቱ ተረፈን እቲ ተበጀወልና ምሳና ኣሎ ኣሕዋተይ። ዋው። ኢየሱስ ተቆጻጸሮ እዚ ቦታ። ሃሌሉያ። ተቆጻጸሮ። ኣታ ኢየሱስ፣ ኣታ ብሩኽ ኣምላኽ፣ ኣንታ ዓቢ ኣምላኽ፣ ኧረ ተቆጻጸሮ፣ ተቆጻጸሮ። ኣሕዋተይ፣ ብዚ ኣልጊብ ኣቢልና ከይረሳዕና ብኡ ጌርና ክንጽሊ ኢና። ሃሌሉያ። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። በዚና ክንጽሊ በቃ መንፈስ ቅዱስ ልበለና ኣሎ በዚ በቃ። እምበኣርሲ ከም ሕሩያት ኣምላኽ ቅዱሳን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። በቃ ኣሕዋተይ፣ መንፈስ ቅዱስ ከዘምረና ጸኒሑ፣ ኣነ ኣይኮንኩን። መንፈስ ቅዱስ ደዘመረና እዚ ክንዝምሮ ጥራይ ኣይኮነን። ንሞት ዝተፈርደ ተበጃዊት ህይወተይ ንብላ ደለና ተኸፈለልና ኣምላኽ ምሳና ስለ ደሎ እዩ። በቃ ሓራ ደውፃኣና ካብዚ ኩሉ ብትኽታኽ ላይፍ፣ ካብዚ ኩሉ ጭቃ ላይፍ ደውፃኣና እዩ። ሃሌሉያ። ሎሚ ንጽልዮ፣ መንፈስ ቅዱስ ናብ ልበይ ደምጽኦ። ከም ጽዋዓት ዶ ከመይ ክንመላለስ ኣለና? በቃ የሱስስ ከፊልዎ እዩ። ከፊልዎ እዩ። እምበኣርሲ ከም ሕሩያት፣ ከም ሕሩያት ኣምላኽን ቅዱሳንን ፍቑራንን ኮይንኩም ዶ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ለብሶ። ኣብ ቆሎሴ 3:12። በዚ ኣሕዋተይ፣ እዚ መንፈስ ከይነጥፍእ ንቐጽል፣ ንጸሊ። የስ። ሬዴ መሌሌ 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 መራዳ መለና ማስየሌሌ መሌሌ ማሰሳ። ጴጥሮስ እንታይ ኢሉ? ነዚ ኢኹም ተጸዋዕኩም እሞ ክርስቶስ ከኣ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸገበ። ኣሕዋተይ፣ ሎሚ ሰለስተ ሕጺር ኣቢልና ንየሱስ ሎሚ ተዋህበኒ ኣርእስቲ ንየሱስ ክንመስል እዩ። ኣሕዋተይ፣ ሎሚ ነብስና ክንምርምር ኢና። ንጸሊ እስከ፣ ሎሚ ንጸሊ፣ ንጸሊ። እዚ መንፈስ እዚ ከይጠፍአ፣ ሃሌሉያ፣ ንጸሊ። ኣሕዋተይ፣ ክርስቲያን፣ ኖርማል ተመላለስቲ ክርስቲያን፣ ናይ ሰንበት ክርስቲያን ዲና ሎሚ ካልእ ክንፈልጦ ኢና። ኣሕዋተይ፣ ሎሚ የሱስ ንኡ ክንመስል ይደሊ ደሎ። በቃ ስቕ ኢልና ተመላለስቲ ክንከውን ኣይደለየናን ኣሎ። ሬዴ ሜሌሌ ማሶ፣ ሎሚ ይቕረ በለለይ፣ ከም ድግባኣኒ ኣይከድኩን እንዳበልና እስከ ሎሚ ብፍቕሪ መጀመርያ ክንጽሊ ኢና እስከ። የሱስ እንታይ እዩ ነይሩ? ደፍቅር እዩ ነይሩ። ኣይኮነን ድዩ? ንጸላእቱ ደፍቅር ነይሩ? ነጓይዎ ፈቅር ዶ ነይሩ? ይምህር ዶ ነይሩ? ኣሕዋተይ፣ እሱ እንዳዘከርና እስከ ሎሚ ከተሓሳስበና እዩ በቃ። ትሕት ኢልና፣ ሃሌሉያ። የስ፣ ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ኢሉ። ሃሌሉያ። ኣሕዋተይ፣ ሎሚ መንፈስ ቅዱስ ብጣዕሚ ኢምፖርታንት ዝኾነ ክስታይ እዩ ድበና። ኣነ ንስኻትኩምን እንዳፍቀርና ዶ ንኸይድ ኣለና? ይሓተና ኣሎ። በቃ ሎሚ እሱ እዩ ድብለና ዘሎ። በቃ ንየሱስ ንኣይ ምሰሉ። በቃ ንሕናሲ ንኡ ብምልኣት ክንመስል እምበር ንሰብ ወይ ንኻልእ ሰብ ክንመስል ኣይተጸዋዕናን። በቃ ሲርየስ ጸሎት ንጸሊ ኢሎሙ ንኣን ንመንፈስ ንኣናን ንቸርችናን። ኣሕዋተይ፣ ኣነን ቸርች ንሕናን ቸርችናን ክንከይድ ክንበጽሕ ንደገ ተኾይና እዚ ነገር ክቕየር ኣለዎ። በቃ መንፈስ ቅዱስ ዘተሓሳስበኒ እዩ። በቃ ልብና ሎሚ በምን ተታሒዙ ኣሎ? እስከ ፍቕሪ ሎሚ ከመይ ከም ዝኾነ፣ ሃሌሉያ፣ ክንጽልየላ ኢና። በቃ ኣቦ ኣየፍቀርኩን፣ ኣየፍቀርኩን በልዎ፣ ኣየፍቀርኩን በልዎ። ኣሕዋተይ፣ ሎሚ ደተሓሳስበኒ ደሎ መንፈስ ቅዱስ እሱ እዩ። በቃ ከም ድግባእ ኣፍቂረ ዶ? የሱስ ነቶም ድጸልዎ፣ ነቶም ድሃርምዎ፣ ነቶም ጡፍ ድብልሉ ንኹሎም በቃ ይጽልየሎም፣ ይምህሮም፣ ይቕረ ብለሎም ኣሎ። ኣብዚ እዋን እዚ ኣሕዋተይ፣ ልብኹም መርምሩ። ዝተቐየምኩሉ ኣገልጋሊ ከይህሉ፣ ዝተቐየምኩሉ መገላግልትኹም ከይህሉ፣ ተቐየምኩምሉ ወዲ ሓወቦኹም ከይህሉ፣ ተቐየምኩምሉ ኣሞኹም ከይትህሉ። ኣሕዋተይ፣ ሃሌሉያ። ኩሉ ኣብ ልብኹም ደሎ እዚ እዩ ካብ ኩሉ ነገር ደትርፈና ኣሕዋተይ። ብምንታይ ተባኢስካ? ኣብዚ ዲኻ? ኣብ ቸርችኻ ዲኻ? ኣብ ሰበይትን ሰብኣይን ድዩ? ነዚ ክንጽልየልና ኣሕዋተይ። ሬዴ ሜሌሌ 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 መሰሎ እንዳዘከርኩም ኣነ ኣብዚ ንባዕለይ ይጽልይ ኣለኹ። ንስኻትኩም ኣብኡ ጸልዩ። ሃሌሉያ። ኣሕዋተይ፣ እዚ ተደይ ጌርና ምስ ኣምላኽ የለናን። ይቕረ ንብሎም ኣለና በሉ። በቃ ይቕረ ብሎም ኣላ። ይቕረ ንብሎም ኣለና። ዘመድካ ድያ? ሰብኣይን ሰበይትን ዲኻ? ኣብዚ ቸርች መገላግልትኻ ድዩ? ይቕረ ይብል ኣለኹ። ካብ ውሽጠይ የውፅኦ ኣለኹ። ይቕረ በል ኣለኹ በልዎ። This is serious ጸሎት ኣሕዋተይ። ራዳ ማላና ማላ ምስ ኣቦ ይቕረ በለና። የስ፣ ኣቦ ከምቲ ንስኻ ይቕረ ድብለሉ የሱስ ክንመስል ድለለና እሱ እዩ። ከምቲ ደፍቅሮ ነበረ ንሕናም ክነፍቅር ይደልየና። በቃ ኣብ እስኪ ጸልዩ። ክነፍቅር ሓዋ ኣቦ፣ ክነፍቅር ሓግዘና። ነዞም ድበደሉና ይቕረ ክንብለሎም፣ ነዞም ድጸልኡና፣ ነዞም ደይቅበሉና ይቕረ ክንብለሎም ንጸሊ እስኪ ኣሕዋተይ። ሲርየስ ጸሎት እዚ። ተመላሊስና ኣብዚ ክንከይድ ኣይኮናን። እዚ ምስ ንገብር ብዙሕ ለውጢ ክንመጽእ ኣብዚ ገዛ። ንሕና ኸኣ ሃሌሉያ ወጺና ክንሰብኽ ኢና። ንጸሊ እስከ። ንተቐየሙና፣ ደይቅበሉና፣ ደይፈትዉና ንጽልየሎም ኣለና። በቃ ደይፈትዉና፣ ነቶም ዝጸርፉና ንጽልየሎም ኣለና። በቃ ይቕረ ኢልናሎም ኣለና፣ ንኦም ከኣ ንጽልየሎም ኣለና። በቃ ክርስትያን ከምኡ እዩ ኣሕዋተይ። ንየሱስ ክንመስል ኢና ተጸዊዕና። ንድጸረፈና ክንጸርፍ፣ ንደባጨወና ክነባጭው ኣይኮነን ኣሕዋተይ። እዚ this is serious ጸሎት። በቃ ኣብ ዝተነጠርና፣ ኣብ ክስታይ ተበልና፣ ንየሱስ ተደይመስልና ዋጋ የብሉን። ወላ ሓንቲ ፕሮፌሳይ ገበርካ፣ መሃርካ፣ ክስታይ ጌርካ፣ ገለ ኾንካ፣ እዚ ኩሉ ስልጣን ናይ ኣምላኽ እምበር ወላ ሓንቲ ኣይኮነን። ቀንዲ መጸውዒና ንየሱስ ክንመስል እዩ። በቃ ሎሚ ኣሕዋተይ ሲርየስ ጌርና እስከ ንጸሊ። በቃ ኣነ ተቐየምክዎም ኣለዎ በሉ። በቃ ኣነ ብገለን ብገለን ኣብ ስራሕኩም ድዩ ኣብ ኩሉ ቦታ፣ በቃ ኣብ ልብኹም ብጀካ የሱስ ካልእ ነገር ክህሉ የብሉን። በቃ ብጀካ እቲ ፍቕሪ ድኾነ፣ በቃ በልዎ። ኣነ መገላግልተይ ድዩ፣ ኣብ ስርሐይ ድዩ፣ ኣብ ዓደይ ድዩ ዝተቐየምክሉ ሰብ ኣሎ፣ ሎሚ ይቕረ ኣለኹ በሉ። በቃ ይቕረ ብለ ኣለኹ። በቃ ከምቲ ደፍቀርካ የፍቅር። በቃ ነቶም ደባጩለይ፣ ነቶም ድጸልኡለይ፣ ነቶም ድፈቱኒ፣ ንድኾነ ሰብ ከፍቅር እየ። ምኽንያቱ እቲ ደፍቅር እዩ ውሽጥኻ ደሎ። ሬዴ ቤሌሌ ሜላላ ማሶ። ሃሌሉያ። ጸልዩ፣ ጸልዩ ኣሕዋተይ። ቸርችና ክጸሪ፣ ቸርችና እናተሓደሰ ከይድ ተኾይኑ እሱ እዩ። በቃ ዝጸላእናዮ ነገር፣ ኣብ ውሽጥና ደሎ ነገር እንዳውጻና እንደሪ። በቃ ኣቦኻ ድዩ፣ ኣዴኻ ድዩ፣ ኣብ መጋላጋልትኻ ድዩ፣ ኣብ ዘመድካ ድዩ፣ ኣብ ልብኻ ደሎ ቂም ደየፍቅር ነገር ኣውጻዮ። በቃ የስ፣ ጸልዩ ኣሕዋተይ። ተደይ ኮይና ኣብዚ ምንጣርና ወላ ሓንቲ ዋጋ የብሉን። ኣብዚ ምምጻእና ወላ ሓንቲ ዋጋ የብሉን። ምስ የሱስ ተራኸቡ፣ ሕጂ ተራኸቡ። ኣቦ ውሰደለይ፣ እዚ ደቐይመ ነገር ውሰደለይ። በቃ ኣነ ከማኻ ከፍቅር እደሊ ኣለኹ በልዎ። ንየሱስ ክመስል እየ ተጸውዐ። የስ፣ ኣይኮነን ድዩ? የስ፣ ሃሌሉያ። ከምዚ ኣነ ንክርስቶስ ዝመሰሎ ዘለኹ ንስኻትኩም ከኣ ንኣይ ምሰሉ ድብል ጳውሎስ፣ እሱ ኸማን ደፊሩሲ እንታይ ዓይነት ላይፍ ነብር ነይሩ ማለት እዩ? ናይ የሱስ ላይፍ ስለ ዝነብር ነበረ እምበር ንየሱስ ድመስሎ ሓደ እኳ የለን። ጸልዩ ኣሕዋተይ፣ ከምቲ የሱስ ደፍቀሮ ኣፍቂርና ክንከይድ ኣሕዋተይ። I want this place፣ ሃሌሉያ። የመንፈስ ቅዱስ ነዚ ፕሌስ full of love ክኸውን ደልየ ኣሎ። በቃ ብትርኪ ምርኪ በዝን በዝን ደይኮነሲ፣ ብትርኪ ምርኪ ከምዚ ኢላትኒ ደይብሉ፣ ከምዚ ኢሉኒ ደይብሉ እንዳፍቀርካዮ፣ ሓወዩ ሓፍተይ እንዳበልና ክንከይድ። በቃ ጸልዩ፣ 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 ጸልዩ። ኣቦ ከፍቅር ሓግዘኒ፣ በቃ ከይቅየም ሓግዘኒ በልዎ። ኣሕዋተይ፣ ብባዕልኻ ትገብሮ ነገር የብልካን። ብስጋ ተተመላሊስካ ኸኣ ዋላ ሓንቲ ናብ ሲኦል እዩ፣ ዋላ ሓንቲ ነገር የለን። ሎሚ ካብ ልብኹም ተጸሊና መንፈስ ቅዱስ he is ready። በቃ እሱ ኢሉኒ ንኣይ ክመስሉ ተደጋጊሙ ድመጸን፣ በቃ ንኣይ ክመስሉ ኣጸልዮም ኢሉኒ። በቃ ንኣይ ክመስሉ ንማንም ንሓደ ፕሮፌት፣ ንሓደ ፓስተር፣ ንሓደ መምህር፣ ንሓደ ኣክስታይ ዘይኮነስ ንየሱስ ንባዕሉ። ሃሌሉያ። የስ፣ ንፍቕሪ። የስ፣ በቃ የፍቀሮ ኣለኹ። ከፍቅር ሓግዘኒ ንኣሕዋተይ። የስ፣ ብጌጋ ተዛረበኒ፣ ብገለ ተዛረበኒ፣ ኩሉ በቃ እንዳሓደግና ኣሕዋተይ። እዚኣ ክንገብራ ኣለና። ኣብ ኣገልግሎት ድዩ፣ ኣብ ምእመን ድዩ፣ ኣብ ኩሉ እንዳፍቀርና ክንከይድ፣ እንዳፍቀርና ክንከይድ። በቃ እዚ ኩሉ ኣብዚ ኣክቲቪቲ ንገብሮ ነገር ንኡ ምስ ንመስል ጥራይ በቃ መንፈስ ቅዱስ ይቕበለና። ሃሌሉያ። የስ፣ በቃ ሎሚ ነቶም ዝጸልኡና ኣፍቂርናዮም ኢና። ኣሜን ድዩ? ነቶም ድኸሱና ኣፍቂርናዮም ኢና። ነቶም ደይቅበሉና፣ ቅብኣትና ደይቅበሉ፣ ኣገልግሎትና ደይቅበሉ፣ መንነትና ደይቅበሉ ንፍቅሮም ኢና። ኣይኮነን? ጻዕዳ ድዩ፣ ብሉ ድዩ፣ ግሪን ድዩ፣ ንቕበሎም ኢና። በቃ ኣሕዋተይ፣ እዚ ነገር እዚ ተደይጸሊና፣ እዚ ነገር ተደይኮይኑ ዋላ ሓንቲ ምምላስ ዋጋ የብሉ። ሎሚ ግን መንፈስ ቅዱስ ናይ ፍቕሪ፣ ሃሌሉያ፣ እንታይ ሂቡና ኣሎ? ጸጋ ሂበና ኣሎ። ኣሜን ድዩ? በቃ ንጸልኦ ሰብ የለን። ኣይኮነን ድዩ? ንጸልኦ ሰብ የለን። በቃ ድቅበለኒ ደይቅበለኒ ኩሉ የፍቅሮ እየ። በቃ ዋን ዌይ። ሓቂ ድዩ? በቃ ፈትወኒ ኣይፈትወኒ ኣነ ከፍቅሮ እየ። ምኽንያቱ ኣብ ውሽጠይ ደሎ የሱስ ክርስቶስ እዩ። በቃ የሱስ እዩ ደሎ። በቃ ጽልኣኒ ፍተወኒ ከፍቅረካ እየ። በሎ፣ በሎ። ተቐየመለይ፣ ክሳይ በለለይ፣ በዚ ሓንጀ መንጂ ናይ ዓለም ድስቲ ኩስኩስቲ ክሳይ ገበረኒ፣ ኣነ ግን የፍቅረካ እየ በሎ። ንድኾነ ሰብ ኣፍቂረ እየ ድኸይድ ከም የሱስ ከም ኣቦይ በልዎ። ኣብኣ ከሎና ኸዓ ከም ፔሸንስ። የስ። ደጊም ኣነስ እሱር ብጎይታ ነቲ ተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለ፣ ብለውሃት፣ ብህድኣት፣ ንሓድሕድኩም ብፍቕሪ እናተጸዋወርኩም ይብል ኣሎ። ኤፌሶን 4:2። ኣሕዋተይ፣ ካልኣይቲ ምስታ ፍቕሪ ኸዓ ፔሸንስ። ሃሌሉያ። ዓቕሊ፣ ንዓቕሊ ክንጽሊ ኢና። በቃ ምስቲ ኣገልጋሊ፣ ምሳኻ ደገልግል፣ ምስቲ ምእመን፣ ኣብ ገዛኻ፣ ኣብ ቦታኻ፣ ምስ ድኾነ ሰብ ኣብ ትኸደሉ ዓቕሊ ክህልወና። ኣሕዋተይ፣ ፓርት ታይም ክርስትያናት ኣይኮና ንሕና፣ ፉል ታይም ክርስትያን ኢና። ኣብ ትምህርትና፣ ኣብ ስራሕና፣ ኣብ ነገራትና፣ ኣብ ጎረቤትና ፉል ታይም ክርስትያን፣ ንየሱስ ወኪልና ክንከይድ፣ ነቲ ብርሃን ዓለም ድኾነ ወኪልና ክንከይድ ኢና። ጸልዩ፣ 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 ጸልዩ። ሎሚ ፔሸንስ ክህልወኒ፣ በቃ ምስ ኣሕዋተይ ፔሸንስ ክህልወኒ፣ ምስ ኣዕሩኽተይ ፔሸንስ ክህልወኒ፣ ምስ መሳርሕተይ ፔሸንስ ክህልወኒ፣ ንኣኻ ክመስል። ኣሕዋተይ፣ this is very serious ጸሎት፣ very serious ጸሎት። እዚ ተደይ ጌርና ምስ የሱስ ምምላስና ዋላ ዋጋ የብሉን። ፔሸንስ ክህልወኒ፣ ዓቕሊ ክህልወኒ። የስ፣ የሱስ እዚ ኩሉ እንዳተሳቐየ ኣይኮነን ድዩ? ግሬት ሳፈሪንግ፣ ናብዚ ኩሉ መስቀል እንዳሰቐሉ፣ እንዳቐጥቀጥዎ፣ እንዳጸርፍዎ፣ ክሳይ እንዳገበረ ዓቕሊ ነይርዎ ዶ? ሓንቲ እኳ ኣይተዛረበን። ኣይኮነን ድዩ? ሓንቲ እኳ ኣይተዛረበን። ንሕና ኸዓ ምስዚ ኣብ ኣገልግሎትና ድዩ፣ ኣብ ናብራና ድዩ፣ ደለና ብዙሕ ኣክቲቪቲ ፔሸንስ ኮይና ክንከይድ። ኣይኮነን ድዩ? ዓቕሊ ጌርና። ኣሕዋተይ፣ ካብ መንፈስ ክስታይ ንውጻእ። የስ፣ ፔሸንት ኮይና ክንከይድ። This is serious ጸሎት፣ ኣሕዋተይ። ፔሸንስና ክሕደስ፣ ዓቕልና ክሕደስ። የሱስ ዓጋሲ ነይሩ። ኣይለን ግን ዕጉስ ኣይኮነን ነይሩ። የስ፣ ሃሌሉያ። የሱስ ብትዕግስቲ ስለ ትመልኣና ነመስግነካ ኣለና። ኣሕዋተይ፣ እዚ ብፍቕርን ብትዕግስቲ ንብሎ ዘለና ስኢልና ኣይኮናን። ከምኡ ተደይ ተመላሊስና ከቢድ እዩ ንየሱስ። ንሕና ንኡ ክንመስል ኢና ተጸዊዕና። ሃሌሉያ። የስ፣ የስ። ሳልሰይቲ ኸዓ ትሕትና። ከምዚ ድብለና ትሕትና ኸዓ ክንለብስ ኣለና። የስ፣ ምስዞም መገላግልትና፣ ምስ ኣሕዋትና፣ ምስ ኣዕሩኽትና፣ ምስ ሰራሕትና፣ ንሕናስ ንየሱስ ወኪልና ትሕትና ዶ ንምህሮም ኣለና? ንጸሊ እስከ ሓንሳብ፣ ሓንሳብ፣ few minutes ንጸሊ። ኣሕዋተይ፣ ናብቲ ካልእ ነርክበሉ ኢና። እዚ ተደይ ጌርና፣ እቲ ካልእ ጌርና፣ ወላ ሓንቲ ኣክቲቪቲ ኣይጠቅምን እዩ። ምስ ኣምላኽ ኢንላይን ክንኣቱ ኣለና። የስ፣ ንገርዎ። ኣነ ትሑት ክኸውን ከም የሱስ። የሱስ እዚ ኩሉ ንግስነቱ ገዲፉ መጺኡ ኣብዚ እንታይ ከም ሰብ ኮይኑ ከመላለስ ከሎ ከባጭውሉ ወላ ሓንቲ ይበለን። እንታይ ደኣ? ሂሚሊቲ ኣለዎ። ዛትስ ዋይ ከኣ ኣምላኽ ከኣ ልዕል ኣቢልዎ ኣብ የማን ኣቦኡ ኮፍ ኢሉ ኣሎ። ንሕና ኸኣ ኣሕዋተይ ትሕትና ክህልወና፣ ምስ መገላግልትና፣ ምስ ደቂ ቸርችና፣ ምስ ኣሕዋትና፣ ኣብ ሓዳርና፣ ኣብ ስራሕና። ኣሕዋተይ፣ ሎሚ መንፈስ ቅዱስ ድብል ኣሎ፣ ፉል ታይም ክርስትያን ክንከውን ይደሊና ደሎ። ኣብዚኣ ጥራይ ማሚቕና ክንከይድ ዘይኮነስ፣ ኣብ ገዛኻ ክርስትያን ድኻ፣ ኣብ ስራሕካ ክርስትያን ድኻ፣ ኣብ ኩሉ ክርስትያን ድኻ። የስ፣ ንየሱስ ክመስል ሎሚ ሒዝኩማ ትኸዱ ድደሊ ደለኹ እዩ። ንየሱስ ክንመስል ክንጸሊ ኣለና። በቃ የሱስ ክንመስል በዘራርባና፣ ብትዕግስትና፣ ብትሕትናና፣ ብፍቕርና። የስ፣ ኣይኮነን ድዩ? This is so serious። ኣቦ ሃበና በልዎ። በቃ the spirit of patience። በቃ ፔሸንስ ክህልወና፣ ሂሚሊቲ ክህልወና፣ ኣይኮነን፣ ትሕትና ክህልወና፣ ዓቕሊ ክህልወና፣ ፍቕሪ ምስ መገላግልትና። ኣሕዋተይ፣ እዚ እዩ እቲ ቀንዲ። በቃ እዚ ተተመላሊስና ናይ የሱስ ድሞተሉ ነገር፣ ሃሌሉያ፣ ፍርያማ ክኸውን። በቃ እቲ ንዓጽዶ፣ ንዓጽዶ ብሰማይን ብመሬትን ይባርኸና። በቃ እሱ እዩ ድብል ዘሎ የሱስ ክርስቶስ። በቃ ኣብዚ ዘመን እዚ ትሪእዎ ዘለኹም ንሸይጣን ድመስል ብዙሕ ሰብ እዩ። ኣይኮነን ድዩ? ምድረ ገለ ብዙሕ፣ ብዙሕ፣ ብዙሕ ዓይነት ትሪኦ። ንኣና ኸኣ ንየሱስ ክርስቶስ ድውክል ህይወት ክንነብር ይደሊና ደሎ። በቃ ንየሱስ ክርስቶስ ህይወት ድውክል። ኣሕዋተይ፣ few minutes ጸልዩ። በቃ ብፍቕረይ ከማኻ ክኸውን፣ ብትዕግስተይ ከማኻ ክኸውን፣ ብትሕትና ከማኻ ክኸውን ሓግዘኒ በልዎ። ኣሕዋተይ፣ በቃ ንሕና ሲርየስ ክርስትያናት ኮይና ክንከይድ፣ ውጽኢታዊ ዝኾነ ክርስትና ክህልወና እንተኾይኑ፣ ንየሱስ መሲልና ኢና ንኸይድ። ንማንም ሰብ መሲልና ክንከይድ ኣይንኽእልን። ሰብ ኣሕሪቑና፣ ሰብ ፈትዩና፣ ሰብ ሰብ እዩ። ንሕና ግን ንየሱስ እንዳረኣና፣ ንየሱስ እንዳሰማዕና ኢና ክንከይድ ዘለና። የስ፣ ኣሕዋተይ፣ this is so serious ጸሎት። ንሕናን ቸርችናን እንዳተዓረና፣ እንዳተሓደስና ክንከይድ እንተኾንና፣ እዚ ነገር እዚ ንየሱስ እንዳመሰልና፣ ካብ መዓልቲ ናብ መዓልቲ ብምልኣት ንየሱስ ክንመስል እዩ መንፈስ ቅዱስ ዝጽዋዕ ዘሎ። ብጣዕሚ ሲርየስ ጸሎት፣ ኣሕዋተይ። ኤቭሪባዲ ኮንሲደር ክገብሮ ደሎ እዩ። በቃ፣ ከፍቅር ሓግዘኒ፣ ይቕረ ክብል ሓግዘኒ በሉ። በቃ፣ ትሕት ክብል ሓግዘኒ። እዚ እንተ ኮይነ ኣምላኽ እቲ ልዕል ክብል ዝደሊ ትሕት ይበል ኢሉ ኣይኮነን ድዩ? በቃ፣ ከመይ ከም ንሓፍሶ እቲ ፕሪንሲፕል ክንርድኣና ይደልየና ኣሎ ኣቦ። በቃ፣ ሎሚ ከፍቅር ሓግዘኒ፣ ትሕት ክብል ሓግዘኒ፣ ክዕገስ ሓግዘኒ። በቃ፣ ብድኾነን ብደይኮነን ምስ መገላግልተይ ድዩ፣ ምስ ጎረቤተይ ድዩ፣ ምስ ሓዳረይ ድዩ፣ ምስ ዘመደይ ክበኣስ ኣይደልን እየ። በቃ፣ ኣነ ፉል ታይም ክርስትያን እየ ክንብሎ ኢና። ኣብ ድኸድክዎ ክርስትያን ኮይነ እየ ክመላለስ እምበር፣ ምስ ድጸረፈኒ ኣይጸርፍን እየ፣ ምስ ተሟገተኒ ኣይሟገትን እየ። በቃ፣ ኣነ ንኣኻ ወኪል እየ። በቃ፣ ብርሃን ዓለም ኣብ ውሽጠይ ኣሎ። ሃሌሉያ። ቴንክ ዩ ኣቦ። ይራዳማላናማስ። ስለ ነፍቅር ተመስገን ኣቦ። ናይ ፍቕሪ ስፒሪት ሃለ ስለ ድሃብካና፣ እቲ ጊፍት ስለ ድሃብካና ኣቦ። ንድጸልኡና ስለ ነፍቅሮም ተመስገን። ንደይቅበሉና ስለ ነፍቅሮም ተመስገን። ንድጸልኡና ስለ ንጽልየሎም ተመስገን ኣቦ። በቃ፣ እዚኣ እዩ ድብል ዘሎ በቃ። ንሕና ዋን ዌይ ኢና በቃ። የሱስ እዩ ኣብ ውሽጥና ደሎ። ንየሱስ ከኣ እንታይ ኢና ክንገብሮ? ክንመስሎ ጥራይ ደለና በቃ። ንድጸልኡና፣ የሱስ ንድጸልእዎ እንዳመረቐ እዩ ድኸይድ ነይሩ ምሽ? እንዳመሃረ፣ እንዳናገፈ። በቃ፣ ዋላ ኣየመስግንዎም ክምሕክም ይውዕል ነይሩ። ንሕና ኸኣ የፍቅሩና ኣየፍቅሩና፣ ንሕና ኣብ ውሽጥና ደሎ ፍቕሪ እዩ። በቃ፣ ፍቕሪ እንዳመልኣና፣ ፍቕሪ እንዳሃብና፣ ንድጸልኡና እንዳፈተና፣ ንድጸልኡና እንዳጸለና። ኣይኮነን ድዩ? ንደባጭውልና ኣይትሓዘሎም፣ ድፈልጡ፣ ድገብሩ ኣይፈልጡ እንዳበልና ክንከይድ እዩ እቲ ጽዋዕ። ኣይኮነን ድዩ? ኣሕዋተይ፣ ኢንላይን ምስ ኣምላኽ ከምዚ ምስ ክኸውን ጥራይ ኢና ለውጢ ክነምጽእ ንኽእል። በቃ፣ እቲ ቅብኣት ኣብዚ ክፈስ ድኽእል። ብሓደ ልቢ ዶ ኣለና ኣሕዋተይ? ኣለና ዶ? የስ፣ ሎሚ፣ ካብ ሎሚ ጀሚርና ኣሕዋተይ፣ ክነሐድሶ ደሊ ደሎ መንፈስ ቅዱስ እሱ እዩ። ፍቕሪ፣ ሃሌሉያ። ፍቕሪ የሱስ እዩ። ኣይኮነን ድዩ? ናይ የሱስ ፍቕሪ ሒዝና ክንመላለስ፣ ክንከይድ፣ ክንምለስ። ኣሕዋተይ፣ ኩሉ ተነጠርና፣ ተኸድና፣ ፕሮፌሳይ ተገበርና፣ ተማሃርና፣ ንየሱስ ተደይመሲልና ዋጋ የብሉን። በቃ፣ ንየሱስ ምምሳል እዩ። ኣብ ጸጽባሕ ጌጋና እንዳተዓረየ ንየሱስ ክንመስል የሱስ ይጽውዕ ኣሎ። በቃ፣ ብፍቕሪ ንኡ ክንመስሎ፣ ንጸልኡና ክንፈቱ፣ ኣብ ቸርችና ድዩ፣ ኣብ ድኾነ ቦታ ኸድና ኸኣ ብዓቕሊ ተመሊእና ክንከይድ እዩ ከጸልየና ጸኒሑ መንፈስ ቅዱስ። ብትሕትና ኸኣ ብድኾነ፣ በቃ፣ ንሕና እሶም ድገብርዎ ደይኮነስ፣ ንሕና ንገብሮ ኢና ንርኢ። ኣሜን ድዩ? በቃ ሎሚ ኣቦ ክነፍቅር ሓጊዙና ኣሎ። ዓቕሊ ክንገብር፣ ትሕት ክንብል፣ በቃ ኣብ ድኾነ ቦታ ፉል ታይም ክርስትያን፣ በቃ ኣብ ድኸድናዮ፣ ኣብ ድኣተናዮ፣ ኣብ ሓዳርና፣ ኣብ ናብራና፣ ኣብ ኣገልግሎትና፣ በቃ የሱስ ክርስቶስ መሲልና ስለ ንኸይድ። ኣሜን ድዩ? እስካ ጣቕዕሉ ንየሱስ። ሃሌሉያ። ኣሕዋተይ፣ እዚ ምስ ንገብር ነገራትና ኩሉ ክዕረ እዩ። በቃ ንየሱስ ምስ ትመስል ጥራይ ኢኻ ነገራትካ ክቕየር ትኽእል። ናይ ድዘመርካ፣ ናይ ድኸድካ፣ ናይ ድመጻኻ፣ እዚ ኩሉ ኤክስትራ ነገር እዩ። ንየሱስ ምስ ትመስል ግን ነገራት ኩሉ ይቐንዕ። በቃ ቸርችና ቀኒዓ ደሎ፣ ሃሌሉያ። ብፍቕሪ ድያ ትመላለስ? ንሕና ብፍቕሪ ኢና ንመላለስ፣ ብዓቕሊ ኢና ንመላለስ፣ ብትሕትና ንመላለስ። ሃሌሉያ። እስከ ነመስግኖ። ኣቦ ነመስግነካ ኣለና። ራዳ ማላና ማላና ማስ ነመስግነካ ኣለና። ሃሌሉያ። ናይ ነገስታት ንጉስ ነመስግነካ ኣለና። የሱስ ክርስቶስ ነመስግነካ ኣለና። ሎሚ ንግሆ፣ ሃሌሉያ፣ ብዓቕሊ፣ ብፍቕሪ፣ ሃሌሉያ፣ ብኹሉ ብሂሚሊቲ፣ ብትሕትና ስለ ድመልኣካና ነመስግነካ ኣለና ኣቦ። እንሆ ድጸለናዮ ኩሉ ስለ ተቐበልካዮ ተመስገን ኣቦ። ሕጂ እውን ኣቦ ነዚ ኣምልኾ እስኻ ክትመርሓና፣ እስኻ ኸኣ፣ ሃሌሉያ፣ ብመንፈስካ፣ ሃሌሉያ፣ ኣብዚ ምሳና ክትህሉ እስኻ ክትቅበለና ጸለና ኣቦ። ዕጣና ስለ ትቕበሎ ተመስገን። ምስጋናና ስለ ትቕበሎ ተመስገን። ስምካ ንዘለኣለም ክቡር ይኹን። In the name of Jesus, ኣሜን። ሃሌሉያ፣ ሃሌሉያ። እግዚኣብሔር ህያው እዩ ኣብዚ ጉባኤ። እግዚኣብሔር ህያው እዩ ኣብ ማእኸልና። ኣምላኽ ይመስገን። ኣሜን ዶ? እንታይ ዳ ዝሕልሕል እዩ ሎማዓንቲ? እንታይ ኾንኩም ዝሕልሕልኩም? ኣይቆረስኩምን ዲኹም? ቆሪስኩም። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። እግዚኣብሔር ድማ ሕጂ ቁርሲ ክህበና እዩ። ኣሜን። እግዚኣብሔር ድማ ማኣዱ ከብልዓና እዩ ሎማዓንቲ፣ ብበረኸት ክቕበለና እዩ። ኣሜን። ሃሌሉያ። ንነብስና ከጥልላ እዩ። ኣሜን። እግዚኣብሔር ከሳግረና እዩ። ኣሜን። እግዚኣብሔር ሰናይ ነገር ክገብረልና እዩ። ኣሜን። ሃሌሉያ። ኣቦታት ሎማዓንቲ እንቋዕ ሓጎሰኩም። ኣዴታት ከዓ እንቋዕ ሓጎሰክን። ምክንያቱ ሎማዓንቲ ጠለብ ናይ ኣቦታት ብዙሕ ኣሎ ማለት እዩ። ኣሜን ኢልክን ስለ ትቕበላ ብጣዕሚ ኣቐዲምና ነመስግን ማለት እዩ። እዚ ኣሜን ክትብላ ኢኽን ሕጂ። ለበዋና ክነቕርብ ኢና። ኣሜን ዳዊልክን ክትቕበላ ኢኽን። ድልዋት ዲኽን? ኣትን ኣንስቲ፣ ኣትን ኣዴታት፣ ገዛ ምስ ከዱ ሎማዓንቲ እግሮም ሕፀብኦም። ኣሜን። ኣሜን ኣይሰማዕኹም? ኣትን ኣዴታት፣ መኣዲ ምስ ተቐረቡ ኣእዳዎም ሕፀብኦም ሎማዓንቲ። ኣሜን፣ ኣሜን። ሓንቲ መዓልቲ፣ መዓልቲ ኣቦታት እዚኣ ኣዚዝናሲ እንታይ ሽግር ኣሎ? እዚኣ ሓንቲ መዓልቲ ተሓተትና እንታይ ሽግር ኣሎ? ኣሜን ውሕደኒ ኣሎ። ኣትን ኣዴታት ብሩኻት፣ መኣዲ ምስ ተቐረበ ሰብኣይ ከይባርኾ ኣይትብልዓ። ኣሜን። መዓልቲ ናይ ምሽ ፓስተር ሎማዓንቲ። ፕሬዝ ጋድ። ክውስኸ ኣሜን ውሕደኒ ኣሎ። ኣትን ኣዴታት ሰብኡት ሾፒንግ ኣይትለኣኻ ሎማዓንቲ። እንተ ኸይዶም ከ ዘይተለኣኽካ ሒዝካ መፂኻ ኢልክን ኣይትቋየቓ። ኣሜን ዶ? ከመይ ፓስተር ሰማዕና ኣሎ ዶ? ደሓን ኣለና፣ ጎይታ ይባረኽ። ልዕሊ ኩሉ ድማ ናይ ኩሉ ግዜ ለበዋና ገዛ ክንመፅእ ከለና፣ ካብ ስራሕ እናኣቱ ከለና ካብ ኣማዞን ቦክስ ናይ ፍሽኽታ ቦክስ ጌርክን ተቐበላና። ጣቕዒት ባ ደሓን ኢና ሰብኡት ብዙሕ ኣይንሓትትን ኢና። ንእሽተይ ነገር፣ ንእሽተይ ነገር እያ ተድልየና። እግዚኣብሔር ይመስገን። ስለ ኣቦታት ጎይታ ሽሙ ይባረኽ። እግዚኣብሔር እስኪ ደስ እናበልና ተሲእና ክነመስግነና ኣምላኽ። ኣቦ ኸ ኣለና ልዕሊ ኩሉ ኩላትና ዝሓሊ፣ ዘፍቅር፣ ዝጓሲ። ኣሜን። ኤግዛምፕል ዝኾነና፣ ንኹላትና ኣቦ ዝኾነና። ሎማዓንቲ ጽምዋ ትስምዓ ነፍሲ ተላ እግዚኣብሔር ምሳኻ እዩ። እግዚኣብሔር ምሳኺ እዩ። እግዚኣብሔር ኣብቲ ጽምዋ ኣነ ኣለኹ ዝብል ኣምላኽ ህያው እዩ። ሎማዓንቲ ኣባትነት ዝወሓደኪ ነፍሲ፣ ሎማዓንቲ ናይ ኣቦነት ፍቕሪ ዝወሓዳ ነፍሲ እግዚኣብሔር ኣብዚ ጉባኤ ብናይ ኣቦነት መንፈስ ከጥለቕልቐካ እዩ። ሎማዓንቲ እግዚኣብሔር ኣቦነቱ ከርእየካ እዩ። ሎማዓንቲ እግዚኣብሔር ኣቦነቱ ከርእየኪ እዩ። ሎማዓንቲ እግዚኣብሔር ብናይ ኣባታዊ ፍቕሪ ገይሩ ህይወትኪ ከጥልል እዩ። ሎማዓንቲ መሪሕነት ዝሰኣንክሉ እግዚኣብሔር ኣቦ ኮይኑ ክመርሓኪ እዩ። ሎማዓንቲ ዝተሰበረ ምዕራይ ዝሰኣንክሉ እግዚኣብሔር ኣቦ ኮይኑ ክዕርየልኪ እዩ። ሎማዓንቲ ነገራት ጸልሚትኒ ዝበልክዮ እቲ ህያው ዝኾነ እግዚኣብሔር ብርሃን ከብርሃልኪ እዩ። ከብርሃልካ እዩ። ኣምላኽ ይመስገን። ሃሌሉያ። ስለዚ ሎማዓንቲ ድማ እቲ ህያው ዝኾነ ኣምላኽና ቴንክ ዩ ስለ ኣባትነትካ፣ ቴንክ ዩ ስለ ኣባታውነትካ። ኣባ ኣቦ ኢለ ክጽውዕ ውልድነት ዝሃብካኒ ንስኻ ኣምላኸ የመስግነካ ኣለኹ ንበሎ። ብዘላለማዊ ፍቕሪ ኣፍቂርካ ኣቦ ክብል ረዲእኻኒ። ብቕዓት ዘይነበረኒ ብቕዓት ሂብካኒ። ሓይሊ ዘይነበረኒ ሓይሊ ሂብካኒ። ፍጹም ሕቖይ ሂበካ ዝኸይድ ነበርኩ፣ ዋጋ ከፊልካ ተበጅኻኒ። ፍቕርኻ ንዓይ ሓለፋ ኣለዎ። ኣባትነትካ ንዓይ ሓለፋ ኣለዎ። ሓልዮትካ ንዓይ ሓለፋ ኣለዎ። ብፍላይ ከኣ እቲ ምሕረትካ፣ ኣቤት ኣቤት! ንሰባት ክቕየም ከለኹ ስቕ ኢልካ ትምሕረኒ። ንሰባት ክጸባጸቦም ከለኹ ስቕ ኢልካ ንስኻ ትምሕረኒ። ከማኻስ መን ኣሎ? ከማኻ መን ኣሎ? ንኽስቶ ከምዚ ጌርካ ኢልካ ዘይትጸባጸብ፣ ንስኻ ድኹም እንዲኻ ኢልካ ዘይትጸባጸብ፣ ንስኻስ ከምዚ እንዲኻ ኢልካ ዘይትጸባጸብ። ሰብ ደኣ ከምኡ ገይሩ እንዲ ዝጸባጸብ? ሰብ ደኣ ጌጋ እንዲ ክርኢ ዝውዕል? ሰብ ደኣ ሽግርካ እንዲ ክርኢ ዝውዕል? ንስኻ ግን ፍሉይ ኢኻ ጎይታ። ንስኻ ግን ፍሉይ ኢኻ ኣቦ። ወድኻ ኢየሱስ ብምልኣኽ ማንም ሓሲብዎ ዘይፈልጥ ነፍስና ናብ ሲኦል እንዳጎየየት ከላ መሊስካና። ነፍስና ናብ ናይ ዘላለም ጥፍኣት እንዳኸየድ ከላ ንስኻ ግን ጎይታ ኢየሱስ ክርስቶስ ልኢኽካ ተበጂኻና እሞ ባህ ይብለና ኣሎ ብኣባትነትካ። ኣቦትነትካ ተሰማሚዕና ኣሎ። ኣቦ ምዃንካ ጥዒምና ኣሎ። ኣባትነትካ ነስተማቕሮ ኣለና። ደንቤኻ ጥዑም ኢየሱስ። ሃሌሉያ። ኣነ ኣቦ ክኾኖም ንሶም ድማ ውሉድ ክኾኑኒ እዮም ዝበለ ኣምላኽ ህያው እዩ። ኣሜን። ኣነ ኣባት ክኾኖም እየ፣ ኣነ ኣፍቃሪ ክኾኖም እየ፣ ንሶም ድማ ደቀይ ክኾኑ እዮም ዝበለ ኣምላኽ ኣብ ማእኸልና ህያው እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር በሉ ምሳይ ኮንኩም። ስለ ኣባትነትካ ኣመስግነካ። ውሉድ ክኸውን ውሉድ ስለ ዝገበርካኒ የመስግነካ። ካብ ዘላለም ጥፍኣት ብኣባታውነት ስለ ዘድሓንካኒ ተመስገን። ፍቕርኻ ፍሉይ እዩ። የመስግነካ። ኣሜን። ሃሌሉያ። ፍቕርኻ ንዓይ ፍሉይ እንዳበልና ክንዝምረሉ ኢና። ሃሌሉያ። እግዚኣብሔር ኣብ ማእኸልና ህያው። ኣሜን። ሎሚ እግዚኣብሔር ብዙሕ ሰናይ ነገር ኣብ ማእኸልና ክገብር እዩ። ኣሜን። ነታ ትጽበዮ ነፍሲ ድማ እግዚኣብሔር እንታይ እዩ? እሙን እዩ፣ ሰናይ እዩ። ኣሜን። ሃሌሉያ። ደስ ይበልኩም ኣምላኽ። በዚ ኣምላኽ እዚ ደስ እንዳበለኩም ዘምሩ። ፍቕሩ ፍሉይ ስለ ዝኾነ፣ ሓልዮቱ ፍሉይ ስለ ዝኾነ፣ በዚ መዓልቲ እዚ እግዚኣብሔር ሰናይ ተዘይገብረልኩም ኣብዚ ምመጻኹምን፣ እግዚኣብሔር ተስፋኹም ህያው ስለ ዘይገብሮ ኣብዚ ምመጻኹምን፣ እግዚኣብሔር ኣብዚ ንክትመጹ ሓይሊ ተዘይሂበኩም ኣይምመጻኹምን። ሃሌሉያ። ሎሚ ንክትርእዩ ተስፋ እግዚኣብሔር ተዘይሂበኩም እዛ መዓልቲ እዚኣ ኣይምራኹማን። እግዚኣብሔር ናይዚ መዓልቲ ሰብ ስለ ዝገበርካኒ፣ በዚ መዓልቲ ክብርኻ ክርኢ፣ ምሕረትካ ክርኢ፣ ሰናይካ ክርኢ እግዚኣብሔር ረዲእኻኒ ኢኻ፣ ኣመስግነካ ኣለኹ ንበሎ። ሃሌሉያ። ንዓይ ሓለፋ ኣለዎ፣ ሓለፋ ኣለዎ። ክገልጾ ይክእልን እየ ንብዓት ማማይ ንዓይ ሓለፋ ኣለዎ፣ ሓለፋ ኣለዎ። ክገልጾ ይክእልን እየ ንብዓት ማማይ። ፍቕርኻ ሓቢርና። ንዓይ ሓለፋ ኣለዎ፣ ሓለፋ ኣለዎ። ክገልጾ ይክእልን፣ ክገልጾ ይክእልን እየ። እስከ ሓቢርና ፍቕርኻ። ፍቕርኻ ንዓይ ሓለፋ፣ የሱስ ሓለፋ ኣለዎ። ክገልጾ ይክእልን እየ ንብዓት ማማይ። እስኪ ሓቢርና። ፍቕርኻ ንዓይ ሓለፋ ኣለዎ። ተመላለስ የሱስ፣ ፈቃሪ የሱስ። ሃሌሉያ። ክገልጾ ይክእልን እየ ንብዓት ቋንቋ። ፍቕርኻ፣ ፍቕርኻ ንዓይ ሓለፋ ኣለዎ። ክገልጾ ይክእልን እየ። ለካ ነዚ እዩ፣ ለካ ነዚ እባ ዝዓቖረኒ። ዘይተጸበኽዎ ዘገርም ኣርእዩኒ። ስራሕካ ርእየ ተገሪመ፣ ስምካ ኣክበረለይ። ማይ ኣይነበሮን ንቑጽ በረኻ እዩ። ክሰቲ ተመኒ ግን ኣይረኸብኩ። ጸላተይ ሰትየ ጠጊበ። ፈትወካ እየ። ዘይተጸበኽዎ ዘገርም ኣርእዩኒ። ስራሕካ ሪኤ ተደኒቐ ሽምካ ክበረለይ። ማይ ኣይነበሮን ድሩቕ ምድሪ ክሰቲ ተመኒ ግን ኣይረኸብኩን። ካብ ዘይጽበዮ ግን ካብ ሰፈር ጠላት ሰትየ ጠጊበ። ፈትወካ ፈትወካ ገረካ ደወ ኣነ ገረካ ንስኻ ትፈልጥ ኢኻ መጀመርታ። ኩሉ ገዲፈ ስዒበካ፣ ካብ ኩሉ መሪጸካ፣ ካብ ቁልዕነተይ ኣልዒልካ፣ ካብ ቁልዕነተይ ኣትሒዝካ፣ ተኸናኺንካ ኣዕቢኻ፣ ኣብ ዝኸድክዎ ኩሉ፣ ኩሉ እንዳኾንካኒ፣ ብኣኻ ጸቢቑለይ ዕጫይ፣ ህይወት ዘላለም ኮይንካለይ። እዚ ድማ ውሒዱኒሲ፣ ብዙሕ ጽቡቕ ጌርካለይ። ደኣ ፈቲኻ እሞ ልብኻ ተፈቒዱ፣ ዘይከኣለካ እንታይ ነገር ኣሎ? ኩሉ ኣቢልካዮ። ተደኣ ፈቲኻ፣ ተደኣ ፈቲኻ እሞ ልብኻ ተፈቒዱ፣ ዘይከኣለካ፣ ዘይከኣለካ እንታይ ነገር ኣሎ? ኩሉ ኣቢልካዮ። ተደኣ ፈቲኻ፣ ተደኣ ፈቲኻ እሞ ልብኻ ተፈቒዱ፣ ዘይከኣለካ ዘይ ባርኽዎ እስኪ ነዚ ጎይታ እዚ። ንስኻ ተዘይፈቲኻ ዝኸውን የለን። ንስኻ ተዘይፈቒድካ ዝኸውን የለን። እዚ ዘለኽዎ ሎማዓንቲ ኢላ ስለ ኣባትነትካ እዩ፣ ስለ ምሕረትካ እዩ። ሃሌሉያ። ስለ ፍቕርኻ እዩ። ፍቕርኻ እዩ ከምዚ ገይሩ ዘንብረኒ ዘሎ። ሃሌሉያ። ሒደት ሓሪፈን ሒደት ኣይትለዋ ንዕአን በሊዐ ንዕአን በሊዐ ሞተዩ እንዳበለ ቀዲምካዮ። ኣጸውዓሉ እስኪ። ሃሌሉያ። ንስኻ እኳ ዘይደኸምካ ኣነ ኸመይ ገይረ ክደክም በልዎ። ንስኻ እኳ ዘይተሓለልካ ኣነ ኸመይ ገይረ። ኩሉ ክሓልፍ፣ ኩሉ ክሓልፍ ኣይሓልፍን እዩ። ኩሉ ክልወጥ ኣይልወጥን እዩ። ኣብ ዙፋኑ ኩሉ ክሓልፍ ኣይሓልፍን እዩ። ኩሉ ክልወጥ ኣይልወጥን እዩ። ሓያል ዘመናት፣ ዘመናት ኩሎም ክቀያየሩ፣ ኩሉ ክሓልፍ በብግዚኡ። ትማሊ ነይሩ፣ ሎሚ ግን የለን። እግዚኣብሔር ግና ሓረገ፣ እግዚኣብሔር ግና። ትማሊ፣ እግዚኣብሔር ግና ዝኽሪ ሓረገ። ዘመናት ኩሉ ክቀያየሩ፣ ኩሉ ክሓልፍ በብግዚኡ። ትማሊ ነይሩ፣ ሎሚ ግን የለን። እግዚኣብሔር ግና። ክንደይኹም ብናይ እግዚኣብሔር ኣባትነት ትሕበኑ? ትማሊ ዘይቅይሮ፣ ትማሊ ዘይልውጦ፣ ዘመናት ዘይልውጦ ኣምላኽ። ክንደይ ድምፅኹም ዓው ኣቢልኩም ንኣምላኽ ትዝምሩሉ? ሃሌሉያ። ሓያል እኮ እዩ ንሱ። ዘመን ዘይሕዞ፣ ግዜ ዘይሕዞ፣ ትማሊ ዘይሕዞ፣ ጽባሕ ዘይሕዞ። ዘመናት ጽባሕ ክቀያይ፣ ምሳና ሓቢርኩም። በብግዚኡ። ትማሊ፣ ትማሊ ነይሩ። ንሱ ኮይኑ እግዚኣብሔር። ኣሜን። ኣብ ህይወትካ ንሱ ህያው እዩ። ሃሌሉያ። ኣብ ነገርካ ንሱ ህያው እዩ። ዘመን ዘይልውጦ፣ ትማሊ ዘይልውጦ ኣምላኽ። ንጉዳይካ ናይ ትማሊ ክገብሮ እዩ። ዝኸበደካ ነገር ናይ ትማሊ ክገብሮ እዩ። ዝኸበደኪ ነገር እግዚኣብሔር ትማሊ ገይሩ ታሪኽ ክገብሮ እዩ። ዘመናት ኩሉ ክቀያየር፣ ኩሉ ክሓልፍ በብግዚኡ። ሎሚ ግን የለን፣ እግዚኣብሔር ግና ሓረገ፣ እግዚኣብሔር ኩሉ ክሓልፍ ኣይሓልፍን እዩ። ኩሉ ክልወጥ ኣይልወጥን እዩ። መን እዩ ንሱ? ሃሌሉያ። ሓያል። ኩሉ ክሓልፍ ኣይሓልፍን እዩ። ኩሉ ክልወጥ። ንገርዎ ንነገርኩም፣ ንነገርኩም ንገርዎ፣ ንኹነታትኩም ንገርዎ። ሃሌሉያ። ጽባሕ ሽሙ ትጽውዖ። ሃሌሉያ። ኣብ ከረን ዝኾነካ ነገር ሽሙ ትጽውዖ ኣምላኽ። ኣሜን። ፍጹም ኣይሓደገን። ሃሌሉያ። ከረን ኣብ ዝኾነካ ነገር ንሱ ስፍሩ ኣይሓደገን። ሃሌሉያ። ስፍሩ ኣይሓደገን። ትምክሕትኻ ንሱ ኮይኑ። ሃሌሉያ። ዘመናት ኩሉ ክቀያየር፣ ኩሉ ከይሓልፍ በብግዚኡ። ትማሊ ነይሩ፣ ሎሚ። ኣሜን። እግዚኣብሔር ግና ስፍሩ ኣይሓደገን። ኣቤት፣ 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 ኣቤት። እግዚኣብሔር፣ እግዚኣብሔር ግና ስፍሩ ኣይሓደገን። እግዚኣብሔር ኣይነቓነቕን እዩ ንሱ። እግዚኣብሔር ግና ስፍሩ ኣይሓደገን። እግዚኣብሔር ግና ስፍሩ ኣይሓደገን። እግዚኣብሔር ግና ስፍሩ ኣይሓደገን። እግዚኣብሔር ግና። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ህያው እዩ ኣብዚ ጉባኤ። ኢየሱስ ብኣባትነቱ ኣብዚ ጉባኤ ህያው እዩ። ብመሪሕነቱ ህያው እዩ። ብምሕረቱ ህያው እዩ። ብጉስነቱ ህያው እዩ። ሃሌሉያ። ኣብ ዘመንካ ፍሉይ ተሎ ንሱ ጥራይ እዩ። ኣብ ጉዳይካ ፍሉይ ተሎ ንሱ ጥራይ እዩ። ኣብ ቅድሜኻ ፍሉይ ተሎ ንሱ ጥራይ እዩ። ሃሌሉያ። ኣብ ዘመነ ከም ዝናብ ኣለውካ ኣይሪኹ፣ ኣይሪኹ። እስኪ ዝዛረብ። ኣብ ዘመነ ከም ዝናብ ኣለውካ ኣይሪኹ። በልዎ፣ ከማኻ የለን በልዎ። ኣበይ፣ ንብስኹም። ኣምላኽ ተዘይረዳእኩም ነይሩ ሳብ ዝምበጻሕኩም ዶ? ንምጅማር ደይኮና ንዝምሮሲ ብሓቂ ነብስኹም ምልስ ኢልኩም ርኢኹምሲ። እቲ ረዳኢ ተዘይረዳእኩም፣ እግዚኣብሔር ኣቦ ተዘይኮነኩም። ኢኹምሲ ኣምላኽ እዚ ንዘፍቀርዎ ገጽ ደልዮም ገጽ ክኸውን ይፈልጥ እግዚኣብሔር እምበር እግዚኣብሔር ኣኪ። ሓይለይ ከም ንስሪ ክህደስ፣ በኽናፍ ከም ንስሪ ክበርር፣ እቲ ዘምልኾ ኣምላኸይ በረኽቲ ኮይነይ። እግዚኣብሔር፣ እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ ኦይ፣ ኣበይ መሃለኹ ኣበይ፣ ኣበይ። ሃሌሉያ። ሽምካ ይባረኽ። ሽምካ ልዕል ይበል። ልዕሊ ኣቦ ኣቦ ትኸውን፣ ልዕሊ ኣደ ኣደ ትኸውን፣ ልዕሊ ዓርኪ ዓርኪ ትኸውን፣ ልዕሊ ጎረቤት ጎረቤት ትኸውን። ኦ ጎይታ፣ መሳስልቲ የብልካን፣ መወዳድርቲ የብልካን። ኣዚኻ ፍሉይ ኣምላኽ ኢኻ። ኣዝዩ ባህ ይብለና ውሉድካ ምዃንና። ጎይታ፣ ብወድኻ ብየሱስ ክርስቶስ ካብ ጸልማት መሊስካ ውሉድ ክንከውን ስለ ዝዓደግካና ባህ ይብለና ኣሎ። ሽምና ኣብ መዝገብ ህይወት ስለ ተጻሕፈ ባህ ይብለና ኣሎ። ብኣባትነትካ ባህ ይብለና ኣሎ። ኦ ጎይታ፣ ካብዚ ዘመን እዚ ትባልሃና ስለ ዘለኻ ባህ ይብለና ኣሎ። ካብዚ ክፉእ ትሕልወና ስለ ዘለኻ ባህ ይብለና ኣሎ። ገና እውን ዘመን ዘይሕዘካ፣ ግዜ ዘይሕዘካ፣ ኣብ ጸጽባሕ ኣብ ቅድሜና ዝመጽእ ውሕጅ ጸጥ እንዳበልካ፣ ኣብ ቅድሜና ዝግተር ዝተፈላለየ ዓይነት ጎቦታት እግዚኣብሔር ሃደሽደሽ እንዳበልካ፣ ነፍስና ብበረኸት ስለ ተመላልሳ ተመስገን። ነፍስና ብዓወት ስለ ተመላልሳ ተመስገን። በዚ ሰዓት እዚ ኣብ ዝተፈላለየ ሽግር ዘለዉ ኣቦታት ንጽልየሎም ኣለና። ብኢየሱስ ስም እግዚኣብሔር ልቦም ዝተሰብረ ልቦም ዘንን። ብኢየሱስ ስም ዝተሃሰዩ ሎማዓንቲ እግዚኣብሔር ንስኻ ዘንኖም። ሎማዓንቲ ዝኸፍኦም ኣቦታት ብኢየሱስ ስም ኣበርትዓዮም። ብኢየሱስ ክርስቶስ ስም ኩሉ ጸቕጢ ናብኣቶም ዝመጽእ እግዚኣብሔር ሸኽሞም ኣራግፍ። ብኢየሱስ ክርስቶስ ስም ዓቕሎም ዝጸበቦም በዚ መዓልቲ እዚ ሓጎስ ኣብ ልቦም ኣዝንብ፣ ምጽንናዕ ኣብ ልቦም ኣዝንብ፣ እግዚኣብሔር ምክንዋን ኣብ ልቦም ኣዝንብ። ብኢየሱስ ክርስቶስ ስም ብኹሉ ነገር እግዚኣብሔር ልቦም ኣጽኒዕኻ እግዚኣብሔር ርእሲ ኮይኖም ደው ክብሉ ናይ ቤት፣ እግዚኣብሔር ርእሲ ኮይኖም ደው ክብሉ ናይ ሕብረተሰብ፣ እግዚኣብሔር ኣምላኽ ርእሲ ኮይኖም ደው ክብሉ ናይ ሃገር፣ ነቦታት ብኹሉ ነገር ክትረድኦም ንጽሊ ኣለና። ኣርኣያ ክኾኑ ንደቆም ንጽሊ ኣለና። ኣርኣያ ክንከውን ክትረድኣና ንጽሊ ኣለና። መራሕቲ ናይ ብሓቂ ክንከውን ክትረድኣና ጽሊ ኣለኹ። ጊፍት ናይ ኣቦታት ለማዓንቲ እግዚኣብሔር ኣሳይመንት ንደቆም፣ ኣሳይመንት ንሓዳሮም ክኸውን ክትረድእ ጽሊ ኣለኹ። ከምቲ ዝግብኦም ኮይኖም ንሃገር ክመርሑ፣ ንቤተሰብ ክመርሑ፣ ንቸርች ክመርሑ፣ እግዚኣብሔር ንኮሚኒቲ ክመርሑ፣ ንኹሎም ኣብ ቤታት ክትረድእ ጽሊ ኣለኹ። ክሉ ትኽእል ኣምላኽ ኣብ ማእኸልና ህያው ኢኻ እሞ ተመስገን። ኣሜን። ክብሪ ኩሉ ንእግዚኣብሔር ኣምላኽና ይኹን። ኣምላኽና ይመስገን። ኧረ ኣሜን ዶኒ። የሱስ ጎይታ እዩ። እንደገና ደጊመ ሃፒ ፋዘርስ ደይ። ኣሜን ዶኒ። ማለት እግዚኣብሔር እዩ ኣቦ ዝገበረ። እሱ ናይ ኣምላኽ ሓሳብ እዩ። ናይ ሰብ ሓሳብ ኣይነበረን። እዚ እግዚኣብሔር በቃ ካብቲ ኣባታዊ ባህሪኡ ኣቦ ፈጢሩስ ናይ ኣቦ ባህሪ ሂቡ ኣምላኽ ዝተመስገነ ይኹን። ኣሜን ዶኒ። ኣብ ገጽ ምድሪ ዘለዉ ኣቦታት ስሞም ብሩኽ ይኹን። ይባረኹ ኣብ ኩሉ ነገሮም። ኣቦታትና ንባርኮም ሎም መዓልቲ። ምኽንያቱ፣ እንተስ ብድኻሞም እንተስ ብብርትዖም ኣብ ህይወትና ጽቡቕ ነገር ገይሮም እዮም። ንሕና ኸዓ ኣቦታት ኮይንና ኣምላኽ ዝተመስገነ ይኹን። ስለዚ ደቅናን ኣንስትናን ከዓ ይባርኻና። ንዓና ከዓ ኣምላኽ ዝተመስገነ ይኹን። ልዕሊ ኩሉ ግን እዚ ክብለኩም፣ ኣብ ምድሪ ዘለና ኣቦታት ምስ ኩሉ ድኻምና፣ ምስ ኩሉ ስንፍናና እግዚኣብሔር ጼርና ኣሎ። ኣምላኽ ዝተመስገነ ይኹን። ኖባዲ ፐርፌክት ማለት እዩ። ሙሉኣት ኣቦታት ክንከውን ኢና ንዓቢ ዘለና። ግን ሓደ ነገር ሎሚ ነገር ሒዝኩም ክትከዱ ደሊ፣ ፐርፌክት ዝኾነ ላቪንግ ፋዘር ኣለካ። ኣሜን ዶኒ? እስኪ ዘፍቅር ኣቦ ኣለካ በልዎ። ኣሜን ዶኒ? ክብሪ ንጎይታ ይኹን። እንቋዕ ዘፍቅር ኣቦ ሃለወና። እሺ፣ እግዚኣብሔር ኣምላኽ ዝተመስገነ ይኹን። ክንጽሊ እንዲና። ቅድሚኣ ግን መልእኽቲ ኣለሃኒ ኢላ ኣለሃኒ እሞኒ ንዓ ዕድል ክህባ እየ። ብድሕሪኡ ስለ ሃገርና ክንጽሊ ኢና። ኣምላኽ ዝተመስገነ ይኹን። ጎይታ የሱስ ብሩኽ የብልኩም። እንኳዕ ናብ ቤት እግዚኣብሔር ብሰላም መጻና። መልእኽቲ እኳ ኣይኮነትን፣ ጆሲ እናጸለየ ከሎ ሓንቲ ዜማ ተዋሂባትኒ፣ ሸዓኣ ነይራ፣ ብዛዕባ እታ ደጸልየና ንነበረ። እና እግዚኣብሔር ይባረኽ። ደሓን ካልእ መዓልቲ ክዝምረልኩም እየ። ካልእ ነገር ግን ክጽሊ ዝደለኹ ብዛዕባ ሕሙማት። ጆሲ ኣጋጣሚ ውዳእ ኣቢሉ ንዑ እየ ክቡ ሓሲበ። ምኽንያቱ ኣሉላ ትማሊ ርኢናዮ፣ እንደገና ብቕድሚ ትማሊ ኣዝዩ ኣብ ከቢድ ኩነታት ነይሩ። ነቲ ከቢድ ግን ንጎይታ እታ ናይ እምነት ጸሎትኩም ስንታይ ትገብሩ ኣነ ትሕሙም ኢልና ተጥዕያ። እስከ እግዚኣብሔር ይባረኽ። ንእሽተይ ኣነ ከምዚ ከዘክር ኢለ ደይኮንኩ፣ ሓደ ክልተ ሰሙ ክንኸውን ኣብ ሆስፒታል ሓደ ግዜ ደቂሰ ነይረ። ጓል 5 መዓልቲ ከላ ሶፊ በዓል ባባ ይዝክርዎም። ቸርች ክትጽልየልካ ከላ ተሰሚዕዋ ናይ ብሓቂ ንፈውሲ ድማ ኣብ ማእኸልካ እዩ ደሎ። ኣነ ዝኣምኖ ማለት እዩ። ናብ ሓደ ፈላጥ፣ ናብ ሓደ ገለ፣ ናብ ሓደ ገለ ዘይኮነ፣ ኣዘ ቸርቺ ኣብ ማእኸልና ፈውሲ ኣሎ። ተሰሚዕና እንድሕር ጸሊና እታ ፈውሲ ማለት እዩ። እና ንሰለስተ ሰብ ክንጽሊ ኢና። እግዚኣብሔር ይባረኽ። ሓንቲ ደኸ ኣለዋ ማማ ኣዜብ፣ ረብዕ ረብዕ ንጽልየላ ኢና። ትማሊ ንኩሎም ኣጋጣሚ ርኢናዮም። ሓደ ምስ መንእሰይ ከ ኣሎ፣ ሽሙ ክጠቕሶ ይደልን እየ። ናይ ብሓቂ ትማሊ ኸይድና ምጸለናሉ፣ በቃ ጎይታሲ በቃ ንጎይታ ፈልጦ እዩ እሞ ናብኡ ኣጸቢቑ ክቐርብ ንምቕራብ ክኾኖ ተሓዊ ኣብዚኣ ከ ኣሎ ሓደ ሓው ምስ በለና ኣጋጣሚ ንፈልጦ ኮይና። ናይ እግዚኣብሔር ይባረኽ። ክንጽልየልካ ሕራይ ኢልና። እሱ ኸዓ ኣጸልየዮ፣ ብጎይታ ማለት ከም ዝዓበየ እውን ኣይፈልጥ እዩ። ጎይታ እውን ኣቐቢለዮ ኢልና። ስለዚ በቃ ነቲ መንእሰይ ጎይታ ክበጽሓሉ እግዚኣብሔር በቃ ካብቲ ዘለዎ ከተንስኦ ክንጽልየልካ ኢና ድማ ኢልዎ ፓስተር። እሞ ነዞም ሰለስተ እስከ ንጸልየሎም። ንኣሉላ ኣሕዋተይ ብሓቂ ዓለማውያን ከይተረፉ ለዋህ ርህሩህ ክንደይ ሰብ እዩ ድጽልየሉ ደሎ። እስከ ሎሚ በቃ ካብታ ዘለዋ ዓራት ክትንስእ፣ ዓራትካ ተንሲእኻ ኣልዒልካ ኺድ ድብል የሱስ ኣብ ማእኸልና ኣሎ። ዓራትካ ኣልዒልካ ኺድ ድብል። ብሓኻይም ዝተወደአ ብየሱስ ግን ኣይተወደአን። እግዚኣብሔር ክድህስሶም ሕጂ እግዚኣብሔር ይባረኽ። ናይ ብሓቂ ክድህስሶም የሕዋት ምጸለዩለይ ንዓይ እግዚኣብሔር ይባረኽ። ካብቲ ሓኻይም ብዙሕ ዝበልዎ ኣድሒንኒ ጎይታ። ሕጂ ድማ ጸሎት ቅዱሳን ብግብራ ተስልጥ እያ እሞ ኢድና ትዘርጋሕ፣ ኢድና ትዘርጋሕ፣ ትዳህስሶም፣ ትተንክፎም በጌታ በኢየሱስ ስም። እግዚኣብሔር ኣምላኸይ ነዚ መንእሰይ እዚ ካብቲ ዘለዎ ኣተንሲእኻ ብእግሩ ክኸይድ ናብ ቤትካ ክመጽእ ሓዊ ከገልግለካ ጎይታ ንጽሊ ኣለና። ንማማ ኣዜብ ጎይታ ንዓኻ ፈሊጣ እግዚኣብሔር ኣምላኸይ ዕድመ ሂብካያ ንምስጋና ደው ከተብላ ንጽሊ ኣለና። እግዚኣብሔር ኣምላኸይ ንኣሉላ ብዙሓት ዓለማውያን ኣምላኽ ከድሕኖ ይኽእል እዩ ኢሎም ናይ ብዙሓት ትጽቢትን ናይ ብዙሓት ድልየትን ንሕና ድማ ከም ደቂ ቸርቹ ከም ኣሕዋቱ ከም መዋርስቱ ጎይታ ከምቲ ኣቐዲምካ ንምስክርካ ዝገበርካዮ ሕጂ እውን ንምስክርካ ግበሮ፣ ንኽብርኻ ግበሮ፣ ንምስጋናኻ ግበሮ። ጎይታ ቃንዝኡ ስቓዩ በኢየሱስ ስም ይለዓል ንብል ኣለና። ከምቲ ኣብ መስቀል ስቓይና መከራና ድወሰድካዮ ሎሚ በጌታ በኢየሱስ ስም እዚ መከራ እዚ ስቓይ እዚ ይለዓል እብል ኣለኹ። እዚ ቃንዛ እዚ እግዚኣብሔር ኣምላኸይ እህህታ እዚ ይለዓል እብል ኣለኹ። በጌታ በኢየሱስ ስም ነፍሲ ወከፍ ሰብ ይሕዋተይ ኢድኩም ዘርግሑ፣ እግዚኣብሔር ይባረኽ። ናብዛ ሆስፒታል ኣብዚኣ ደላ ኢድኩም ዘርግሑ፣ እግዚኣብሔር ይባረኽ። ብእምነት፣ እታ ናይ እምነት ጸሎት ከተድሕኖም፣ እታ ናይ እምነት ጸሎት ክትፍውሶም፣ ክትድህስሶም በብግልና ንጽሊ ኢና። ሎሚ ድማ ከም ማሕበር ኣሕዋተይ ብሕብረት ኮይና በጌታ በኢየሱስ ስም ፈውሲ ይሕለፍ ንበል። በጌታ በኢየሱስ ስም ቃንዛ ዘበለ፣ ተስፋ ምቑራጽ ዘበለ፣ ናይ ሓኻይም ድምፂ ዘበለ ሎሚ ይለዓል እብል ኣለኹ። ይለዓል በጌታ በኢየሱስ ስም፣ ይለዓል ብናዝሬታዊ ብኢየሱስ ስም። ብሓኻይም እግዚኣብሔር ኣምላኸይ ዝተኣወጀ ኣዋጅ ይገልበጥ እብል ኣለኹ። ብሓኻይም ዝተባህለ ተስፋ ምቑራጽ ይገልበጥ እብል ኣለኹ። እግዚኣብሔር እስኻ ግና ኣምላኽ ተስፋ፣ ኣቦ ዳህሳሲ፣ ፈዋሲ ኢኻ እሞ ኢድካ ዘርግሕ ንብል ኣለና። ብኢየሱስ ክርስቶስ ስም እግዚኣብሔር ኣምላኸይ፣ እዚ ትገብር ኣምላኽ ኢኻ እሞ ነመስግነካ። ክብሪ ንበካ ጎይታ። እግዚኣብሔር ናይ ጸሎት ቅዱሳን ተስልጥ እያ ጎይታ። በኢየሱስ ክርስቶስ ስም ስለ ደስለጠት ድማ ነመስግነካ ጎይታ። ዝረአ እኳ እንተዘይረኣና ኣብቲ መንፈሳዊ ስራሕ ግን ስለ ዝሰራሕካ ነመስግነካ ኣለና። ብእምነት ስለ እተቐበልዎ ድማ ጎይታ ነመስግነካ ኣለና። ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። ኣሜን፣ ኣሜን። ጎይታ ባርክ። ሃሌሉያ፣ እግዚኣብሔር ባርክ። እንተደይ ደኺምኩም ደው ኢልና ከለና፣ ኣብኣ ከለና ክንጽሊ እግዚኣብሔር ባርክ። ስለ ዓድና ክንጽሊ ኢና፣ ስለ ኤርትራ። ኣምላኽ ዝተመስገነ ይኹን፣ ክብሪ ንጎይታ ይኹን። እስኪ ኩላትና ኣፍና ንኽፈት፣ እግዚኣብሔር ንምድርና። እስኪ ነቶም ኣቦታት ኣብ ኤርትራ ዘለዉ እናሓሰብና፣ እግዚኣብሔር ኣምላኽ ክበጽሓልና፣ እግዚኣብሔር ኣምላኽ ክረድኣና፣ እግዚኣብሔር ንጸልማትና ከውግሖ፣ እግዚኣብሔር በቃ ንመከራና መወዳእታ ክገብረሉ፣ በቃ ጸበባናስ ይኣኽለኩም ክብለና፣ እግዚኣብሔር ዕድል ክበና። ኣሕዋተይ፣ በቃ ኣብ ምድርና ዘሎ ኩሉ ሕቶታት፣ ኣብ ምድርና ዘሎ ሕንቅል ሕንቅሊተይ፣ ኣብ ምድርና ዘሎ መርገም፣ ኣብ ምድርና ዘሎ ጭንቀት እግዚኣብሔር ተወዲኡ ክብለና፣ በቃ ሃዲእናስ ዘይተበጽሑ ዓሌታት ወንጌል ክስበኸሎም። ቤተ ክርስቲያን ክርስቶስ ኣብ ራሻይዳ ተመስሪታ፣ ኣብ ሕዳርብ ተመስሪታ፣ ኣብ ናራ ተመስሪታ። እግዚኣብሔር ኣምላኽ ዝተመስገነ ይኹን። ኣብ ማእከል ሳሆ ተመስሪታ። በቃ ክርስቶስ ኣብ ኤርትራ በቃ ስሙ ከቢሩ፣ ስሙ ገኒኑ ክንርኢ። ሃሌሉያ። ንጽሊ ኣለና። እግዚኣብሔር ጎይታ ሰራዊት፣ ስለ ሃገርና ንጽሊ ኣለና፣ ስለ ህዝብና ንጽሊ ኣለና። እግዚኣብሔር ኣምላኸይ፣ መከራና ክሳብ ትውድኦ፣ ወጋሕታ ክሳብ ዝተገብረልና፣ እግዚኣብሔር ነገራት ጥዑም ክሳብ ንርኢ፣ ብዛዕባ ሃገርና ምጽላይ ኣይነቋርጽን ኢና። ብዛዕባ ደቂ ህዝብና ኣብ ቅድሜኻ ምብካይ ኣይነቋርጽን ኢና። እግዚኣብሔር ንስኻ መፍትሒ ኣለካ፣ ንዓኻ ዝጨንቀካ ነገር የለን። ንሃገርናን ንህዝብናን ክትበጽሕ ንጽሊ ኣለና። እግዚኣብሔር፣ እዚ ኣብ ማእከል ህዝብና ኣንጸላልዩ ዘሎ ጸልማትን መዓትን ንስኻ እለየልና። እግዚኣብሔር ኣምላኸይ፣ በቃ ውግእን ወረ ውግእን ይኣኽለና። ዘመናት፣ ዘመናት፣ ዘመናት ሰሚዕናዮ ኢና እሞ እግዚኣብሔር፣ ሕጂ ግን ናይ ዕረፍቲ ዘመን ሃበና። ናይ ዕረፍቲ ዘመን ሃበና። እግዚኣብሔር፣ ንኢትዮጵያ ድማ ንጽሊ ኣለና። ኣብ ማእከል ኢትዮጵያ ዘሎ እግዚኣብሔር ኣምላኸይ፣ ኣብ ህዝቢ ትግራይ፣ ኣብ ህዝቢ ኣምሓራ፣ ኣብ ዓፋር፣ ኣብ ኦሮሞ፣ ኣብ ካልኦት ዓሌታት ዘሎ እግዚኣብሔር ኣምላኸይ፣ ንኽትሰምዖ እግዚኣብሔር ኣምላኸይ ዘዘግንን ሕማቕ ነገር እግዚኣብሔር ኣምላኸይ ጣልቃ እተወላ ንብል ኣለና። ብጽሓያ ነዛ ምድሪ እዚኣ፣ ነዚ ህዝቢ እዚ ብጽሓዮ ንብል ኣለና። እግዚኣብሔር ርዳእ ንብል ኣለና። ብኢየሱስ ክርስቶስ ህያው ስም ንስኻ ነታ ኣብኣ ዘላ እግዚኣብሔር ኣምላኸይ ቤተ ክርስቲያን ኣልዕላ ንብል ኣለና። ምኽርኻ ክትእውጅ እግዚኣብሔር፣ ናይ ዕርቂ ኣዋጅ ክትእውጅ፣ ናይ ሰላም ኣዋጅ ክትእውጅ፣ ነቶም መራሕትን ኣገልገልትን ልቦም ኣንቅሕ ንብል ኣለና። ጎይታ እግዚኣብሔር፣ ኣብ ቀርኒ ኣፍሪቃ ሰላም ሃበና። እግዚኣብሔር ኣምላኸይ፣ እዚ ዘሎ እግዚኣብሔር ጸልማትን መዓትን እግዚኣብሔር ይኣኽለኩም በለና። እወ እግዚኣብሔር፣ ካልኣይ ዕድል እትህብ ኣምላኽ ኢኻ። ወንጌል ክስበኽ ምእንቲ፣ እግዚኣብሔር ኣምላኸይ፣ ጥፉኣት ክድሕኑ ምእንትሲ፣ እግዚኣብሔር ኣምላኸይ፣ እዚ ክፉእ ንሰምዖ ዘለና በቃ በል ኢኻ። ብኢየሱስ ክርስቶስ ህያው ስም ንጽሊ ኣለና። ስለ ዝሰማዕካና ድማ ተመስገን። ጎይታ ተባረኽ። እስከ ኣእዳውና ኣልዒልና ንጎይታ ባርኽዎ። ባርኽዎ እስኪ። ከምዚ ክንብሎ ኢና። ኣቦ ኢኻ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ፣ ዘይትጥንጥን፣ ዘይትድርቢ፣ ኣቦ ኢኻ፣ ኣቦ ፍቕሪ። እስከ ኣቦ በልዎ። ኣቦ ኢኻ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ፣ ዘይትጥንጥን፣ ዘይትድርቢ፣ ኣቦ እንዲኻ፣ ኣቦ ፍቕሪ ዘይደርበየካ ተኾይኑ እስኪ ኣቦ ይበልዎ። ኣቦ ኢኻ፣ ኣቦ ፍቕሪ በልዎ እስኪ። ኣቦ ኢኻ፣ ኣቦ ፍቕሪ ዘይትጥንጥን ዘይትድርቢ ኣቦ ኢኻ፣ ኣቦ ፍቕሪ። ኣቦ በልዎ። ኣቦ ኢኻ፣ ኣቦ ፍቕሪ፣ ኣቦ ኢኻ፣ ኣቦ ፍቕሪ ዘይትጥንጥን ዘይትድርቢ ኣቦ እንዲኻ ኣቦ። ስለ ኣባታውነትካ ነመስግነካ ኣለና። ብዘላለማዊ ኣባታዊ ፍቕሪ ስለ ዘፍቀርካና ተመስገን ንብለካ ኣለና። ኣብ ገጽ ምድሪ ዘለዉ ኣቦታት ንስኻ ኢኻ ናይ ኣቦ ባህሪ ዝመቐልካዮም። ንስኻ ኢኻ ናይ ኣቦ ባህሪ እትህብ እሞኒ ኣብ ገጽ ምድሪ ስለ ዘለዉ ኣቦታት ድማ ነመስግነካ ኣለና። እግዚኣብሔር ኣምላኸይ፣ ነቶም ብስጋ ኣቦታትና ዝኾኑ እግዚኣብሔር ኣምላኸይ፣ በዛ መዓልቲ እዚኣ ስሊኦም ንዓኻ ነመስግነካ ኣለና። በታ ትረድኦምን በታ ዝበጽሕዋን እግዚኣብሔር ኣምላኸይ፣ ከም ኣቦታት ኮይኖም ኣገልጊሎምና እዮም እሞ ስሊኦም ንዓኻ ክብሪ ንህብ ኣለና። ወእግዚኣብሔር ጎይታ ሰራዊት፣ መንፈሳውያን ኣቦታት ኮይኖም ድማ ንዓኻ ክንፈልጥ፣ ንዓኻ ክንስዕብ፣ ንዓኻ ከነገልግል ዝገበሩና መንፈሳውያን ኣቦታትና ድማ ስሊኦም ነመስግነካ ኣለና። እግዚኣብሔር ኣምላኸይ፣ ስሊኦም ንዓኻ ንባርኸካ ኣለና። ጎይታ እግዚኣብሔር፣ ኣብዛ ቤተ ክርስቲያን ድማ ኣቦታት ስለ ዝሃብካና፣ እግዚኣብሔር ኣምላኸይ፣ ንስኻ ኢኻ ነቲ በይኑ ዝነበረስ ናብ ስድራ የእቲኻ ኣቦ ትገብሮ እሞኒ፣ እግዚኣብሔር ኣምላኸይ፣ ኣብ ምድሪ ስደትና ኣቦታት ስለ ዝገበርካና ነመስግነካ ኣለና። እግዚኣብሔር ኣምላኸይ፣ ስለቲ ዝሃብካና ኣባታዊ መንፈስ፣ ስለቲ ዝሃብካና ኣባታዊ ባህሪ ነኽብረካ ኣለና። ሓደ ነገር ድማ ንልምን እግዚኣብሔር፣ ከምቲ ንስኻ ፍጹም ኣቦ ዝኾንካ ፍጹማት ኣቦ ግበረና። ከምቲ ንስኻ መፍቀሪ ኣቦ፣ ሓላይ ኣቦ፣ ፕሮቴክት ትገብር ኣቦ፣ ፕሮቫይድ ትገብር ኣቦ ዝኾንካስ፣ ንዓና እውን ናብ ከምኡ ገጽካ ከተዕብየና ንልምነካ ኣለና። እቲ ድኻምናን እቲ ጉድለትናን እግዚኣብሔር ኣምላኸይ፣ ንሱ ኣሊኻ ብርታዐኻ ሓይልኻ ክትመልኣና ንጽሊ ኣለና። እግዚኣብሔር ኣምላኸይ፣ ነቶም ኣብ ትሕቴና ዝሃብካና እግዚኣብሔር ብሕድሪ፣ እግዚኣብሔር ኣምላኸይ፣ ኣወንታዊ ጽልዋ ክንገብር፣ ኣብነት ክንከውን፣ እግዚኣብሔር ኣምላኸይ፣ ብቅዱስ መንፈስካ ርድኣና። ጎይታ እግዚኣብሔር፣ ምናልባት ኣቦ ፊገር የብለይን ትብል ነፍሲ፣ ካብቲ ምድራዊ ኣቦ ንላዕሊ ንስኻ ሰማያዊ ኣቦ ኢኻ። ንልቢ ሰብ እትመልእ፣ ብፍቕርኻ እተጸልል፣ ብፍቕርኻ እተማሙቕ፣ ብፍቕርኻ እግዚኣብሔር ሃብታም ትገብር መፍቀሪ ኣቦ ኢኻ እሞ፣ እግዚኣብሔር ኣምላኸይ፣ ንስኻ ድማ ስለ ዘለኻና ነመስግን ኣለና። በዛ መዓልቲ እዚኣ ከምዚ ኢልና ነቦታት እግዚኣብሔር ሰለብሬት ክንገብሮም ዕድል ስለ ዝሃብካና ተመስገን። ብኢየሱስ ህያው ሽም ኣሜን። እግዚኣብሔር ይባርኽኩም። ኮፍ ክንብል ኢና። ናብ ቤት ኣምላኽ እንቋዕ ደሓን መጻኹም። ኣለኹም ዶ? ኣንተ ወይ ደስታ ኢሉ ኣይቆረስኩምን ዲኹም ኢሉ። ቆሪስና ዲና? ዋላ ከምዚኣ በሉ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኣምላኽ ረዲእና፣ ደጊፉና፣ ኣብ ቤት ኣምላኽ ስለ ዘለና ንኣምላኽ ክብሪ ይኹኖ። ኣልኣዛር ሓውና፣ ኣርኣያ ሓውና፣ የሱስ ጎይታ እዩ። እንቋዕ ደሓን መጻኻ። ክብሪ ንጎይታ ይኹን። So long time። ኣልኣዛር እውን ዶኒ? እወ። ክብሪ ንጎይታ ይኹን። ስለዚ እግዚኣብሔር ይመስገን፣ ድሕሪ ነዊሕ ግዜ ኢትዮጵያ ነይሩ መጺኡ። እግዚኣብሔር ይመስገን፣ ጎይታ ይባረኽ። Good to see you። እግዚኣብሔር ይባረኽ። ካልኦት ኣጋይሽ የብልናን መስለኒ። እግዚኣብሔር ይመስገን። ኣማን ናብዚ መጺኡ ክጽልየልና እዩ ስለ መባእን ዕሽርን። ናይ ፋዘር ኣብ መወዳእታ ነቦታት ጊፍቲ ሒዝና መፂና ይብሉ ኣለዉ። ማታንያን ኤወድያን እሞኒ ኣብ መወዳእታ ክንገብሮ ኣምላኽ ዝተመስገነ ይኹን። ሕጂ ክንገብሮ? After. Come on, my brother. No, no. ኢየሱስ ጌታ እዩ። ፍሉይ መዓልቲ እዩ። ቆልዓ ዘለኩም ሓቂምኩም I love you እንዳበልኩም ብጣዕሚ እቲ ላቭ ዲስፕሌይ ክትገብሩለዎም ኣለኩም። ብጣዕሚ ስታቲስቲክስ ዝብል ኣቦታት ከምኡ ዘይገብሩ ሰባት almost 85% እቶም ቆልዑት ፕሮብለማቲክ፣ ንጋቨርንመንት ፕሮብለማቲክ ዝኾኑ፣ ንሶሳይቲ ፕሮብለማቲክ ዝኾኑ፣ ብጣዕሚ መጥፎ ነገር ዝገብሩ ሰባት ናይ ኣቦ ፍቕሪ ስለ ዘይረኣዩ እሞ ኣተባባኩም ኣለኹ። ሎሚ ከይድኩም I love you ኢልኩም deliberately ክትብሉ ኣለኩም ኩልኩም። እሺ፣ ኦኬ። ኣቦ ነመስግነካ ኣለና፣ ንባርኸካ ኣለና። ተባረኽ። ክብሪ ምስጋና ንኣኻ ይኹን። ሕጂ ድማ ካብቲ ዝሃብካና ደስ ኢሉና፣ ባህ ኢሉና ንኣኻ ቆሪስና ሒዝና መፂና ኣለና እሞ ትባርኾ ንጽሊ ኣለና። ኣቦ ብኩሉ ነገር ተባረኽ፣ ሽምካ ይክበር፣ ውዳሴን ክብሪ ንኣኻ ይኹን። ቀሪ ግዜና ንኣኻ ንህበካ ኣለና በኢየሱስ ስም፣ ኣሜን። ንዕበሉ። Come on, guys. You guys want to say something? Okay, come on. Here, you can pass them out. Thank you. I have a verse today. It's from Psalm 103, verse 13. As a father shows compassion to his children, so the Lord shows compassion to those who fear him. A man is not a man without God. This verse explains to us that a true father is a representation of God. He leads, he cares, and he guides his household. He is the foundation to a solid family. And today we are celebrating all the fathers and everything they do for their families, because it's not an easy task, especially in this time we are right now. So God bless all the fathers today and keep doing what you're doing. And to my father, I would like to say thank you, Baba, for all that you do for us and this church, because I know it's not easy to be a pastor and just all the obstacles you have faced. Anybody would appreciate you because you're honest, a leader, and a God-fearing man. You taught us to never give up and always trust in God through your journey throughout your life. You are passionate in leading this church, and for that, you all should be grateful for him. Again, happy Father's Day for all the fathers, and have a great day today. ሃሌሉያ። ኢየሱስ ጎይታ እዩ። ደስ ዘብል። ኣምላኽና ዝተመስገነ ይኹን። እግዚኣብሔር ሰናይ እዩ። ቃል ኣምላኽ ክንመሃር ኢና። ኣምላኽ ዝተመስገነ ይኹን። ሎም መዓልቲ ኣብ ልበይ ዘሎ ቃል ዘካፍለኩም እንታይ ዝብል ኣርእስቲ እዩ? ኣብ ቃል ኣምላኽ እንታይ ትርኢ ኣለኻ? እስኪ ነቲ ጥቓኹም ዘሎ ሰብ ኣብ ቃል ኣምላኽ እንታይ ትርኢ ኣለኻ በልዎ። ከምኡ በልዎ ኢኹም። ኣጆኹም ሓይሊ ስለ ዘለዎ ኣትርር ኣቢልኩም በልዎ ኢኹም። ኣብ ቃል ኣምላኽ እንታይ ትርኢ ኣለኻ? ስም እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ኣምላኽ ነቲ ንደቂ ሰባት ክህቦ ዝደሊ ተኣምራት፣ ፈውሲ፣ በረኸት፣ ምጽንናዕ፣ name it፣ እቲ ንህይወት ዘድልየና ዘበለ ንዘለኣለም ምስኡ ድማ ገጹ እናረኣና ክንነብር ዝገብረና ዘበለ ኩሉ ኣብ ውሽጢ ቃል ኣምላኽ ኣቐሚጡ ሰዊሩ፣ ቃል ኣምላኽ ንዓና ሂብና። ኣምላኽ ዝተመስገነ ይኹን። ቃል እግዚኣብሔር ሰብን ኣምላኽን ብሓንሳብ ኮይኖም ዝጸሓፍዎ ስለ ዝኾነ፣ ምርድኡ ቀሊል ኣይኮነን። ማለት ብዓቕሚ ሰብ ወይ ድማ ብናትና ኢንተሌክቹዋሊቲ ጥራይ ድማ ፈሊጥካዮ ትቡ ዘሎ ወርቂ ክርከብ ዝከኣል ኣይኮነን። ስለዚ ዳዊት ዝጸለያ ጸሎት ብኣ ክንጅምር ኢና። እሳ ድማ እያ መበገሲ ሓሳብና ክትከውን። ኣብ መዝሙር ዳዊት 119 ፍቕዲ 18፣ እታ ርእስቲ እውን ካብኡ እየ ወሲደያ ዘለኹ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ብሓንሳብ ኮይንና ክንጽልያ ዶ? ኣብ ኣዒንትኻ፣ ኣብ ቃልካ ተኣምራት ክርእስ ኣዒንተይ ክፈተለይ። ክብሪ ንጎይታ ይኹን። መዝሙር ዳዊት 119 ብምሉኡ እቲ ምዕራፍ ክንሪኦ ከለና ብዛዕባ ምስጢርን ሓይልን ናይ ቃል እግዚኣብሔር ዕምቆትን እዩ ዘምህረና እቲ መጽሓፍ እቲ። ብፍላይ እታ ምዕራፍ እቲኣ ድማኒ። ኣብዚ ምዕራፍ እዚ ጥልቀት ናይ ቃል እግዚኣብሔር፣ በረኸት ናይ ቃል እግዚኣብሔር፣ ሓይሊ ናይ ቃል እግዚኣብሔር፣ ስልጣን ናይ ቃል እግዚኣብሔር ኣስፊሑ ጽሒፉ ኣሎ። ኣብ መንጎ እዚ ድማ እንታይ ኢሉ ዳዊት? ሓደ ልመና፣ ካብተን ዝለመነን ልማኖ ኣገደስቲ ልመናታት ንእግዚኣብሔር፣ እዚኣ ሓንቲ ካብተን ተደንቐኒ እያ። እታ ሓንቲ ድማ ብዙሕ ነገር ኢና ንልምን፣ ብዙሕ ነገር ኢና ንሓትት፣ ብዙሕ ነገር ኢና ንጽሊ። ኣርእስትታት ብዙሕ እዩ ዘለና። ናይ ዳዊት ኣርእስቲ ክንሪኦ ከለና ግን ግርም ዝብለካ እዩ። ማለት ጎዲልካ መላኣለይ ትብል ኢኻ፣ ጨኒቐካ ኣውፃኒ ትብል ኢኻ። ኣብ ገለ መዝሙር እንታይ ኢሉ? ሓንቲ ነገር እየ ንኣምላኽ ለሚነዮ ኣሎ። ሓንቲ ነገር እየ ለሚነዮ። መቕደስ ኣምላኽ ብምንባርሲ ንኣምላኸይ ኣጸቢቐ ክፈልጦ፣ ባህሪኡን ውቃብኡን ኣጸቢቐ ክፈልጦሲ፣ እዛ ነገር እዚኣ ንኣምላኸይ እንታይ ገብሮ ኣለኹ? ይልምኖ ኣለኹ ኢሉ። ኣብዚ ቃል እዚ ኸዓኒ እግዚኣብሔር ኣምላኸይ ኢሉ። ኣብ ገለ ናይ እንግሊዝኛ ጽሑፍ ክሪኣ ከለኹ፣ ኣብቲ ዝተሰወረ መምርሒኻ ተኣምራት መታን ክርኢ እያ ትብል። ፈትየያ ኸዓኒ። ኣብ ምንታይ? ኣብቲ ዝተሰወረ፣ ማንም ሰብ ርእይዎ ሲ ክረኽቦ ዘይክእል፣ ግን ትሬጀር ዝኾነ፣ ዕንቁ ዘለዎ፣ ኣዝዩ ንህይወት ክልውጥ ዝኽእል፣ ንህይወት ብተኣምራት ክመልእ ዝኽእል፣ ንህይወት ብሰላም ክመልእ ዝኽእል፣ ንህይወት ብምጽንናዕ ክመልእ ዝኽእል ሲ ኣብ ውሽጢ መምርሒኻ ዝተሰወረ። ዋው! ኣምላኽና ዝተመስገነ ይኹን። ኣብቲ ውሽጢ ናይ እግዚኣብሔር መምርሒ ወይ ድማ ቃል ዝተሰወረ ሃብቲ ኣሎ። እዚ ዝተሰወረ ሃብቲ ወይ ድማ ዝተሰወረ ተኣምራት፣ ዝተሰወረ ፈውሲ፣ ዝተሰወረ ሓይሊ መን እዩ ክረኽቦ ዝኽእል? ኣዒንቱ ከፊቱ እንታይ ዝገበሮ? ዝረኣዮ ሰብ። ስለዚ ድማ ኢና ኣብ ቃል እግዚኣብሔር እትሪኦ ነገር ዶ ኣለካ? ቃል ኣምላኽ ከተንብብ ከለኻሲ ኣብ ውሽጢ ቃል ኣምላኽ እንታይ ኢኻ ትርኢ? ንህይወትካ ዝኸውን፣ ንናብራኻ ዝኸውን፣ ንኣገልግሎትካ ዝኸውን እንታይ ትርኢ? ብፍላይ ከኣ ሎም መዓልቲ ኣቦታት ሰለብሬት ኣብቲ ንገብረሉ መዓልቲ መጽሓፍ ቅዱስ ኣቦ ንውሉዱ ዝጸሓፎ ናይ ፍቕሪ ደብዳቤ እዩ። ኣሜን ዶኒ? ኣቦ ንመን? ኣቦሲ ንውሉዱ ዝጸሓፎ በቃ ናይ ፍቕሪ so many things ኣሎ ኣብቲ ውሽጢ ማለት እዩ። እቲ ቋንቋ ኸ ኣቦኻ እንድሕር ተረዲእካ፣ እቲ ኣብ ውሽጢ እቲ ደብዳቤ ተጻሒፉ ዘሎ ዕንቁታት እንድሕር ረኺብካዮ፣ ኣዒንትኻ ተኸፊቱ ናትካ ተጌርካዮ ሲ ተኣምራት ይውለድ ኣብ ህይወትካ። ክብሪ ንጎይታ ይኹን። ስለዚ መታን ምርኣይ ክከኣለና ገለ ሸውዓተ ነገራት ኢና ክንርኢ። ኣብ ቃል እግዚኣብሔር ዘሎ ክቡር ዕንቂ ምርኣይ ክንክእል። እቶም ንርኢ ዘለና እግዚኣብሔር ይባርኽኩም። ኣሜን ዶኒ? እቶም ትርኢ ዘለኹም እንታይ ይግበርኩም? እግዚኣብሔር ይባርኽኩም። ንዘለዎ ኸዓ እንታይ ይግበረሉ እዩ? ይውሰኸሉ እዩ እሞ ሎሚ ይወሰኸልኩም። ኣሜን ዶኒ? ብዝረኣናዮ መጠን፣ ብዘንበብናዮ መጠን፣ ብዝተምሃርናዮ መጠን፣ ብዝተረዳእናዮ መጠን ኣብ ውሽጥና ተኣምራት ክኸውን እዩ። የሱስ ከምዚ ኢሉ ኣብዛ ምድሪ እዚኣ እንዳተመላለሰ ከሎ ናይ ኣይሁድ መምሃራን እሪ ቁፅር ኣቢሎም እዮም ነቲ ሕጊ ሙሴ ዝፈልጥዎ። መዓስ፣ ኣበይ፣ ከመይ ይፍፀም ሊትራሊ ኩሉ ነገር ይፈልጥዎ እዮም። ንጉስ ሄሮዶስ ሓደ መዓልቲ፣ እቲ ህፃን ኣበይ ክውለድ ጋን ምስ ኮኖ መን ይፀውዕ እዩ? ነቶም ካህናት እዩ ይፀውዕ እዩ። ኣበይ እዩ ዝውለድ? እቲ ፅሑፍ ሲ ኣበይ እዩ ዝውለድ? እንታይ ዝብል ኢሎሞ ስኒ ንሳቶም ከዓኒ ነቲ ፅሑፍ ዝብሎ ምስ ገለፅሉ በቲ ዝሃብዎ መምርሒ ይብለና። ኣምላኽ ዝተመስገነ ይኹን። የንብብዎ ነይሮም፣ ይፈልጥዎ ነይሮም፣ ይምህርዎ ነይሮም። ግን የሱስ እንታይ ኢሉ? ካብ ዘፍጥረት ጀሚርካ ክሳብ ራእይ ዮሃንስ ሲ ኣቦ ንወዲ ሰብ ሲ ብዛዕባ ይፅሒፉ ኢሉ። እቲ ኡልቲሜት ጎል ስኒ ኣብ ዘፍጥረት ሰባት ንመን ክፈልጥዎ? ንየሱስ ክፈልጥዎ። ኣብ ዘፀኣት ንየሱስ ክፈልጥዎ። ኣብ ዘለዋውያን ንየሱስ ክፈልጥዎ። ኣብ ዘሁልቅ ንየሱስ ክፈልጥዎ። ቁሩብ ዲፈረንስ ኣለዎ። ኣብ ብሉይ ኪዳን ብፅላሎት እዮም ዝፈልጥዎ፣ ኣብ ሓድሽ ኪዳን ግን ብስጋ እዮም። ተፃሒፉ ከሎስ ብዛዕባየን እኮ እየን ኩለን ተን ፅሑፋት ዝፀሓፋ። እንዳንበብዎ ከለዉ ግን መጋረጃ ስለ ዘሎ ኣብ ኣዒንቶም፣ ዘይረገፈ ነገር ስለ ዘሎ ኣብ ኣዒንቶም ሲ ነቲ ሜይን ሰብ ከይረኸብዎ፣ ነቲ ወርቂ ከይረኸብዎ ሲ ይሓልፉ ኣለዉ ኢሉ። ወእግዚኣብሔር ኣብቲ መምርሒኻ ተሓቢኡ ዘሎ ትሬጀር ክረኽቦስ ኣዒንተይ ክፈተለይ። ሕጂ እቲ ትሬጀር የሱስ ክኸውን ይኽእል፣ ተኣምራት ክኸውን ይኽእል፣ ናይ ምጽንናዕ ቃል ክኸውን ይኽእል፣ ነዘመንካ ዝኸውን መሴጅ ክኸውን ይኽእል። Name it። ግን እግዚኣብሔር ንወዲ ሰብ ኢሉ ዘዳለዎ ኣዝዩ ክቡር ዝኾነ ትሬጀር ኣሎ። እሞ ምርኣይ እትጅምር ኣብ ቃሉ ብጸሎት እዩ ማለት እዩ። ተኣምራት ክንርኢ፣ ፈውሲ ክንርኢ፣ ሓይሊ ክንርኢ፣ ብርሃን ክንርኢ፣ ከምቲ ዓንተ ወይ ዝበልኩኹም ቃል ኣምላኽ ማንታ ጸሓፍቲ ስለ ዘለውዎ፣ ባህሊ ሰብ ተኸቲሉ፣ ቋንቋ ሰብ ተኸቲሉ፣ ግራመር ናይ ሰብ ተኸቲሉ እዩ ተጻሒፉ መጽሓፍ ቅዱስ። መብዛሕትኡ ናይ ብሉይ ኪዳን መጽሓፍቲ ብቋንቋ ዕብራይስጥን ገለ ውሑዳት መጽሓፍቲ ብቋንቋ ኣራማይስጢ፣ ሓድሽ ኪዳን ድማ ብግሪክ ተጻሒፉ። ልክዕ ከም ሰብ ነቲ ሰዋስው ኣጽኒዕካዮ፣ ነቲ ግራመር ኣጽኒዕካዮ፣ ነቲ ባህሊ ኣጽኒዕካዮ፣ ነቲ ኩሉ ነገር ኣጽኒዕካዮ፣ ግናኸ ነቲ ወርቂ ክትረኽቦ ኣዒንትኻ ክኽፈት ኣለዎ። ኣብ ውሽጢ ቃል ኣምላኽ ዘሎ ክቡር ነገር ንኽትረኽቦ ኣዒንትኻ ክኽፈት ኣለዎም። እዛ ምኽፋት እዚኣ ኸዓ ኣምላኽ እዩ ዝገብራ። ኣምላኽ እዩ ንኣዒንቲ ሰባት እንታይ ዝገብርን ዝኸፍተን። ኣብ ግብሪ ሃዋርያት ክልተ ኣብነታት ክንርኢ ንኽእል ኢና። እቲ ቀዳማይ እቲ ስሉብ ኢትዮጵያዊ ክንደይ ግዜ ክንደይ መገዲ ሓሊፉ ናብ ኢየሩሳሌም ክሰግድ ዝመፀ ሰብኣይ፣ ንኣምላኽ እስራኤል ይፈልጦ እየ ዝብል ሰብኣይ፣ ናይ ብሉይ ኪዳን መፅሓፍ ሒዙ ዘንብብ ሰብኣይ እዩ። ፊልጶስ ናብኡ ቅርብ ኢሉ፣ "እዚ ተንብቦ ዘለኻሲ ብናይ ሎም መዓልቲ ኣርእስቲ ማለት እዩ ትሪኦ ዶ ኣለኻ?" ኣለኹም ነምሳይ፣ "እዚ ተንብቦ ዘለኻ እንታይ ትገብሮ ኣለኻ? ትሪኦ ዶ ኣለኻ?" ኢሉ። ከመይ ገይረ ኣዒንተይ ስለ ዘይተኸፍተሲ፣ ኣዒንተይ ዝኸፍተለይ ሰብ ስጋብ ዘይረኸብኩሲ ክሪኦ ኣይክእልን እየ። ኣንብቦ ኣለኹ፣ ግን እንታይ ክገብሮ ኣይክእልን እየ? ክሪኦ ኣይክእልን እየ። ተን ከምቲ ጳውሎስ ዝተለኣኾ ኣዒንቲ ክትከፍት ኢሉ ዝተለኣኾ ናይ መንፈስ ቅዱስ ሓይሊ ድማ ኣዒንቲ ከፊትሉ እሞኒ ተኣምራት ተወሊዱ ሽዑ መዓልቲ። ኣለኹም ነምሳይ? ኣብቲ ታሪክ ናይ ክርስትና እዚ ሰብ እዚ ምስ ተጠመቐ ፊልጶስ ናብ ኣዛጦን ተወሲዱ፣ እዚ ሰብኣይ እዚ ወንጌል ሒዝዎ ናብ ኣፍሪቃ ዝመፀ እዚ ሰብኣይ እዚ እዩ ዝበሃል። ሃዋርያ ናይ ኣፍሪቃ ዝኾነ፣ መልእኽተኛ ዝኾነ፣ ግን መዓስ እዩ? ኣዒንቱ ምስ ተኸፍተ። ሎሚ እግዚኣብሔር ኣዒንትና ይኽፈቶ። ነዚኣ እናሓሰብኩ ከለኹ ሓንቲ ነገር ዘኪረ። ጳውሎስ ኣብ መገዲ ደማስቆ ብብርሃን ጸዳል ጎይታ ምስ ተራኸቦ፣ ኣዒንቱ ምስ ዓወረ፣ ሃናንያ ናብኡ መጺኡ ምስ ጸለየሉ ሲ፣ እታ ቃል እንታይ ትብል መሲልኩም? ካብ ኣዒንቱ ከም ቅራፍ ዝመስል ወደቐ እሞ ሽዑ እንታይ ገበረ? ረኣየ። ሎሚ ቅራፍና ይውደቕ። ኣሜን ዶኒ? ራእዩ፣ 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 ራእዩ። እዚ ሰብ እዚ ክብሪ ኣምላኽ ርእዩ ኣዒንቱ ዓዊሩ ኣሎ። ጸሊሉ ኣዒንቱ ክሳብ ዘይተኸፍተ ግን ሓንቲ ናይ እምነት ኣክሽን ኣይወሰደን ነይሩ። ኣዒንቱ ምስ ተኸፍታ ምስ ረኣየ ተንሲኡ እንታይ ገበረ ይብለና? ተጠመቐ ይብለና። ተንሲኡ ኣብቲ ምኽሪ ኣምላኽ ክኣቱ ጀሚሩ። ኤክሰርሳይዝ ክገብሮ ጀሚሩ። ኣብ ህይወቱ ክምከሮ ጀሚሩ። ናቱ ክገብሮ ጀሚሩ። ሎሚ ሳምሃው እግዚኣብሔር ነቲ ነንብቦ ነቲ ንመሃሮ ሲ ምርኣዩ ክንክእል ኣዒንትና ይኽፈተልና። ክብሪ ንጎይታ ይኹን። ስለዚ ከም ተምሃሮ ናይ መጽሓፍ ቅዱስ፣ ከም ሰዓብቲ ጎይታ ወርቂ እናረኸብና፣ ትሬጀር ናይ ቃል ኣምላኽ እናረኸብና፣ ህይወትና እንዳተለወጠ መታን ክኸይድ፣ ነገራትና እንዳጠዓየ መታን ክኸይድ ሲ፣ ንመጽሓፍ ቅዱስ ሰባት ከም ዝጸሓፍዎ ጥራይ ዘይኮነስ፣ ኣዒንቱ ዝተኸፍቶ ሰብ ጥራይ ከም ዝርድኦ ፈሊጥና ሲ፣ ብጸሎት ናብ እግዚኣብሔር ክንቀርብ። ክፈተለይ ኣዒንተይ። ሓደ ኣገልጋሊ ካብዞም ዓበይቲ ኣቦታት ኣብ ኤርትራ ተኣሲሩ ዘሎ፣ ካብቶም ቀንዲ ጀመርቲ ናይቲ ኣብ ኤርትራ ዘሎ ሙቭመንት እዮም። ነዊሕ ዘመን ኣብ ቤት ኣምላኽ ነይረ ኢሉ። ድሓር ግን ኣብ ሳምሃው፣ መጽሓፍ ቅዱስ ከተንብብ ከለኻ ሲ መነጽር ትገብር። ኣለኹም ደምሳይ? ናትካ መነጽር ትገብር እሞኒ፣ በቲ መነጽርካ ኩሉ ግዜ እንታይ ትገብሮ? ተንብቦ። ሕጂ ከተንብቦ ከለኻስ፣ "እዚ ማለት እኳ እዩ፣ እዚ ማለት እዩ፣ እዚ ማለት እዩ" እንዳበልካ ሲ በቲ ናትካ መነጽር ኢኻ እንታይ ትገብሮ ማለት እዩ? ተንብቦ። ለውጢ ዝበሃል የብሉ። ልክዕ ኣብ ከምዚ ዓይነት ነገር ምስ ኣተኹ ሓደ ነገር ወሲነ። ጾምን ጸሎትን እናገበርኩስ ንቓል ኣምላኽ ኣንቢብዎ ከም ዘይፈልጥ ሰብ ኮይነ፣ ሓዳሽ መጽሓፍ ቅዱስ ሓንቲ እኳ ዘይተሰመረትላ። ሳምታይምስ መጽሓፍ ቅዱስና ክነስምረሉ ጽቡቕ እንድዩ። ምስ ኣስመርናሉ ግን ኣስሚርናሉ፣ እዚኣ እያ ተወዲኣ ኢልና ኣስሚርናሉ ኣለና። ካልእ ብርሃን እንታይ ንገብርን ኢና? ኣይንረክብን ኢና። እናጾምኩ እናጸለኹ ቅድሚ ሕጂ ኣንቢበዮ ከም ዘይፈልጥ ኮይነስ፣ ኣዒንተይ ክፈተለይ ጎይታ፣ ቃልካ ክሪኦ እናበልኩስ ከንብቦ ጀሚረ ኢሉ። ኣብ ህይወተይ ርእየዮ ዘይፈልጥ ለውጢ፣ ኣብ ህይወተይ ርእየዮ ዘይፈልጥ ተመክሮታት መጺኡ ኢሉ። ኣስመራ ዩኒቨርሲቲ ምህር እዩ ነይሩ ዳክተር ክፍሉ እየ ዝነግረኩም ዘለኹ። ሽዑኡ ነቲ ዝነበሮ ብምሉኡ ፖዚሽን ገዲፉ፣ ነቲ ዝነበሮ ዕድል ብምሉኡ ገዲፉስ ናብቲ ኣምላኽ ዝጸውዖ ጽውዓ ኣትዩ። ቸርች ፕላንት ገይሩ። ዋን ኦፍ እተን ስትሮንግ ኣብ ኤርትራ ዘለዋ ቸርች ድማ እያ፣ ስጋብ ሕጂ ማለት እዩ። ካብቶም ፓስተራት ናቱ ረኺበ ኣብ ኢትዮጵያ ኣዛሪበ ነይረ። ዋን ኦፍ ካብተን ስትሮንግ ዝኾና ቸርችታት። ክብሪ ንጎይታ ይኹን። እንታይ ኢና ንብል ዘለና? እግዚኣብሔር ስኒ ኣዕናቑ ከይረኸብና፣ ክቡር ዑንቂ ከይረኸብና፣ እቲ ትሬጀር ከይረኸብናዮ ሲ፣ ከምቶም ኣብ ዘመን ኢየሱስ ክርስቶስ ዝነበሩ፣ ዘንብብዎ ዝነበሩ፣ ዝሰብክዎ ዝነበሩ፣ ከምዚ ኣነ ሕጂ ዝገብሮ ዘለኹ፣ ዝዝምርዎ ዝነበሩ፣ ዝዛረብዎ ዝነበሩ፣ ነቲ ትሬጀር ግና ከይረኸብዎ ዝሓለፉ፣ ከምኡ ክንከውን ኣይደልየናን እግዚኣብሔር። ናይ ህይወትና ለውጢ ኣብኡ ይጅምር። ምእዛዝና ኣብኡ ይጅምር። ተኣምራት ኣብ ህይወትና ሽዑ ይጅምር። ኣምላኽ ዝተመስገነ ይኹን። ብዙሕ ምስክርነታት መምጻና ብዛዕባ ከምዚ። ፈውሲ ኣብ ህይወቶም ዝተለማመዱ ብኸምኡ እዮም። ዓበይቲ ዓበይቲ ነገራት ዝተለማመዱ ብኸምኡ እዮም። ክብሪ ንጎይታ ይኹን። ንጆል ኦስቲን ኣቦኡ ካብቶም ሓያል ኢቫንጀሊስት እዩ ነይሩ። እግዚኣብሔር ብሓይሊ ጥቀመሉ ዝነበረ። ደን ሓደ ሽግር ምስ ኣጋጠሞ ማለት እዩ፣ ውላዱ ብገለ ሕማም፣ ምስ ሕማማ ምስ ተወልደት ሕቶ ፈጢሩሉ። ንሓደ ሰሙን ዝኣክል ኣብ ሆቴል ተዓጽዩ ብጾምን ጸሎትን ቃል ኣምላኽ ክምርምር ምስ ጀመረ እግዚኣብሔር ብርሃን ሂብዎ። እግዚኣብሔር ብርሃን ሂብዎ። እንደን እቲ ዝረኸቦ ብርሃን ሒዙ ናብቲ ቤተ ክርስቲያን መጺኡ። እታ ዝነበረቶ ቤተ ክርስቲያን ግን ነቲ ሒዝዎ ዝመጸ ናይ ፈውሲ ትሬጀር ትቕበል ቤተ ክርስቲያን ኣይነበረትን። ሰጒጎሞ ካብቲ ዲኖሚኔሽን። ብ90 ሰብ ሽዑ ጀሚሮም፣ ሕጂ እዚ ሕጂ ንሪኦ ዘለና ሌጋሲ ማለት እዩ። ዓበይቲ ነገር ኣብ ዘመኑ ገይሩ ሓሊፉ። ኣምላኽ ዝተመስገነ ይኹን። እግዚኣብሔር ነቲ ዕንቁ ክንረኽቦ ይደልየና ኣሎ። ኣሜን ባኒ። እስኪ ጥቓኹም ዘሎ ሰብ ኣብ ቃል ኣምላኽ እንታይ ትርኢ ኣለኻ በሉ። ጎይታ ንዓይ ይደግፍ፣ ንዓኻትኩም ድማ ይደግፍ። ሎሚ ከምቲ ካብ ሃዋርያ ጳውሎስ ዝወደቐ ርጋፍ ካብ ኣዒንትና ይርገፍ። እሞ እግዚኣብሔር somehow, some way ረዲእናሲ ነቲ ንህይወትና ዘድሊ ነገር፣ ንዘመንና ዘድሊ ነገርሲ ኣብ ቃል እግዚኣብሔር ክንረኽቦ እግዚኣብሔር ኣምላኽ ዝተመስገነ ይኹን። መዝሙር 119 ከምዚ ኢሉ ዳዊት ጸልዩ። ጥቕሲ 10፣ "ብምሉእ ልበይ እደልየካ ኣለኹ።" ብምሉእ ልበይ እንታይ ይገብረካ ኣለኹ? እደልየካ ኣለኹ። እቲ ንኣምላኽ ናይ ምድላይ ዕላምኡ ድማ ካብ ትእዛዝካ ከየግልስ እንታይ ኣይትግበረኒ? ኣይትሕደገኒ። በቃ ኣብ ምኽርኻ ክኣቱ፣ ኣብ ፍቓድካ ክኣቱ፣ ኣብ ሓሳብካ ክኣቱ፣ ኣብ ኣጀንዳኻ ክኣቱ፣ ኣብቲ ትሬጀር ክኣቱ ኣይትሕደገኒ። ኣሜን ዶኒ? እግዚኣብሔር ኣይሕደገና። ኣሜን ዶኒ? ክብሪ ንጎይታ ይኹን። ኣምላኽ ንሃገርና ባሪኽዎስ ኣብ ዓድናስ ብዙሕ ትሬጀር ይርከብ ኣሎ ኢና ንሰምዕ። ሓቀይ ምሽ? ብዙሕ ወርቅታት፣ ብዙሕ ማዕድናት እንታይ ይኸውን ኣሎ? ያ፣ ይወፅእ ኣሎ ኢና ንሰምዕ። እግዚኣብሔር ይባረኽ። እንታይ እዮም ዝገብሩ? ኣብዚ ቦታ እዚ ትሬጀር ኣሎ እንድሕር ተባሂሉ ሲ፣ ስጋብ እቲ ትሬጀር ዝረኸብዎ እንታይ ይገብሩ ማለት እዮም? ይፍሕሩ፣ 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 ይፍሕሩ። ንእሽተይ ኣንፈት ምስ ረኸቡ፣ ኣንፈት ረኺብና ይብሉ። ይኸዱ፣ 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 ይኸዱ። And then ምንጪ ናይ በረኸት ይኸውን። ምንጪ ናይ ሃብቲ ይኸውን። ስለዚ እግዚኣብሔር ከዓኒ ናይ በረኸትና ምንጪ፣ ናይ ፈውስና ምንጪ፣ ናይ ተኣምራትና ምንጪ እግዚኣብሔር ኣብ ቤትና ኣቐሚጥዎ ኣሎ። ከምኡ ተጸንየልና ነይራ ሃኒ። ኣብ ካልእ ኣይኮነን ዘሎ እቲ ፈውሲ፣ ኣብ ካልእ ኣይኮነን ዘሎ እቲ በረኸት፣ ኣብዚ ቤት ኣምላኽ እዩ ዘሎ። ኣሜን ደኒ። ኣብዚ ቤት ኣምላኽ ፈውሲ ኣሎ። ኣብዚ ቤት ኣምላኽ ሓይሊ ኣሎ። ኣብዚ ቤት ኣምላኽ ምጽንናዕ ኣሎ። ኣብዚ ቤት ኣምላኽ እቲ እግዚኣብሔር ንማሕበሩ ዘዳለዎ ዘበለ ነገር ኣሎ። ግን ምርካቡ፣ ተኸፊቱ ዓይንትኻ ምርኣዩ፣ ናትካ ምግባሩ የድልየና። ኣምላኽ ዝተመስገነ ይኹን። ኣሜን ዶኒ። ንጸሊ ዶኒ። እግዚኣብሔር ክኸፍተልና፣ ቃል ኣምላኽ ከነንብብ ከለና፣ ቃሉ ክንምርምር ከለና፣ ካብኡ ሓሊፍና ኸዓ እግዚኣብሔር ዕድል ተሂብና ኸዓኒ ጽምው ኢልና ግዜ ወሲድና ንቓል እግዚኣብሔር ክንምርምሮ፣ ንህይወትና ለዊጡስ ንዘመንና መሰግ ዝኸውን ነገር ክህበና እግዚኣብሔር። ኣሜን ዶኒ። ብምሉእ ልብና ንኣምላኽ ነድለዮ። ካልኣይ እንታይ ኢሉ? ኣብቲ መዝሙር 119 ፍቕዲ 12 ከምዚ ኢሉ፣ "ወእግዚኣብሔር ንስኻ ብሩኽ ኢኻ፣ ስርዓታትካ እንታይ ግበረኒ ኢኻ? መሃረኒ ኢኻ።" ሕጂ ናብቲ ካልኣይ ሓሳብ ድማ ይኸይድ ኣሎ። ትማሊ ሓደ መልእኽቲ ትሰምዕ ነይራ ፀሃይሲ፣ እናሰማዓቶ ኮላ ኣነ ከዓ ሱቕ ኢለ ኣብቲ ገዛ ክሳይ እንዳገበርኩ ከለኹ ይሰምዕ ነይረ። እቲ ሓዊ እንታይ ዝብል ነይሩ? ኣብዚ ዘመን እዚ ብፍላይ ኣብ ህዝብና ተራእዩ፣ በቃ ከምዚ ካልቲቬት ኮይኑ ዓብዩ ዘሎ ሲ፣ መሃረኒ ክሰምዓካ፣ ምኸረኒ ክሰምዓካ፣ መዓደኒ ክሰምዓካ ዝብል ካልቸር እንታይ ኮይኑ እዩ? ጠፊኡ። ከስምዓካ፣ ክመኽረካ ስምዓኒ፣ ክዛረበካ ስምዓኒ። ሕጂ እቲ ቲቸብል ስፒሪት እንታይ ኮይኑ እዩ? እናጠፍአ ኸይዱ እዩ። ሕጂ ዳዊት ግን እንታይ ዝብል ዘሎ መሲልኩም? እግዚኣብሔር ንስኻ ብሩኽ ኢኻ፣ እቲ ትሬጀር ኣብ ቃልካ ከም ዘሎ ፈሊጠ ኣለኹ፣ ግን ስርዓታትካ እንታይ ግበረኒ ኢኻ? መሃረኒ ኢኻ። መገድታትካ እንታይ ግበረኒ ኢኻ? መሃረኒ ኢኻ። ሓሳብካ መሃረኒ ኢኻ። ነቲ ዝበለጸ ነገር ኣብ ህይወት ክረኽቦ፣ ነቲ ዝኸበረ ነገር ኣብ ህይወት ክረኽቦ፣ ነቲ ንዓይ ዘድልየኒ ነገር ክረኽቦ ሲ፣ I am humbly፣ በቃ ቲቸብል ክኸውን ኣለኹ። መሃረኒ። ክብሪ ንጎይታ ይኹን። እግዚኣብሔር ኣብ በይንና፣ ኣብ ውሻጠና ባዕሉ መንፈስ ቅዱስ መምህር ስለ ዝኾነ ክምህረና ይኽእል። መምሃራን ሰዲዱ ክምህረና ይኽእል። ብዙሕ ግዜ ከምዚ ዝዛረቦ ነገር ኣሎ። ኣስተውዕልዋ፣ እዚኣ ሕዝዋ ኢኹም። ሰብ ዝበልዓሉ ሰዓት ብገለ ብገለ ምኽንያት እንዳገደፎ ድሕር ከይዱ፣ ኣብነት ሰዓት 9 ንግሆ ቁርስ፣ ፋዱስ ይምሳሕ፣ ምስ ሰዓት 6 ይድረር ነይሩ። ብገለ ምኽንያት እንዳገደፎ እንድሕር ከይዱ፣ እቲ ኣብ ውሽጡ ዘሎ ኣፐታይት እንታይ እንዳኾነ ይኸይድ? እንዳተዓጽወ፣ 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 እንዳተዓጽወ ይኸይድ እሞ ኣብ ምንታይ ይበጽሕ መሲልኩም? ክበልዕ እናደለየሲ ክበልዕ ኣብ ዘይክእለሉ ደረጃ ይበጽሕ። ምኽንያቱ ነቲ ሲስተሙሲ ሮንግ ዝኾነ ነገር ክዕለም ስለ ዝገበሮሲ እናደለየ ከሎስ በቃ ይዓብዮ ማለት እዩ። The same thing ድማኒ እቲ ቲቸብል ስፒሪት ካብ ህይወትና እንዳጥፋእናዮ እንድሕር ኬድና፣ ናይ ምምሃር ዘለና ድልየት እናጥፋእናዮ እንድሕር ኬድና፣ መጀመርታ ክንገድፎ ከለና ኣይፍለጠናን እዩ። እንዳገደፍናዮ፣ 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 እንዳገደፍናዮ ክንከይድ ከለና ኣብ ሳም ፖይንት ግን ክንመሃር ዋላ እንተደለናሲ ናይ ምምሃር ሸውሃትና እንታይ ይኸውን? ይጠፍእ። እግዚኣብሔር ንዓይ ይደግፍ፣ ንዓኻትኩም ይደግፍ። ኣምላኽ ትሬጀር ክንረኽቦ ይደልየና ኣሎ። ስለዚ ቲቸብል ዝኾነ ተመሃራይ ዝኾነ ልቢ ካብ ኣምላኽ ክንመሃር። ስም እግዚኣብሔር ዝተመስገነ ይኹን። ሳልሳይ መዝሙር 119 ፍቕዲ 11። ኣብ ካልኣይ ከይድኒ ኣብኡ እየ ፎካስ ገይረ ዘለኹ። ከምዚ ኢሉ፣ "ንኣኻ ምእንቲ ከይብድልሲ ንቓልካ ኣብ ልበይ እንታይ ገበርክዎ? ዓቖርክዎ" እዩ። ሕጂ ኣብ ልብና ንሕዞ ነገር፣ ኣብ ልብና ነዋህልሎ ነገር ኢማተር። ንልብና ጋይድ ዝገብሮ፣ ንልብና ዝሓዞ፣ ኣብ ውሽጥና ትሬጀር ኢልና ዝሓዝናዮ ነገር እንታይ ምዃኑስ ንህይወትና ቀላሲኡ ዝኸውን ንሱ እዩ። ዲዛይን ዝገብረና ንሱ እዩ። ሕጂ ከይብድለካ ምእንቲ፣ ምሳኻ ከይተሰማማዕኩ ዘመነይ ከይውድእ፣ ምኽርኻ ከይገበርኩ ከይሓልፍ ምእንትስ ጋይድ ክገብረኒ ዝኽእል፣ ከድሕነኒ ዝኽእል ሓደን ሓደን እዩ። ንሱ ኸዓ ቃልካ ኣብ ልበይ እንታይ ምግባር? መሓዝ እዩ ማለት እዩ። ሰሎሞን ክመኽረና ከሎ እንታይ ኢሉ? "ወደይ ጽን በል ኢኻ፣ ኣዛንካ ናብ ዘረባይ ኣድንን፣ ንቓላተይ ከኣ እንታይ ግበሮ ኢኻ? ጽን በሎ ኢኻ።" ነተን ቃል ዝረኸበን ሰብ ኢሉ፣ ዝረኸበን እስከ በሉ፣ ዝረኸበን እስከ በሉ፣ ናይ ብሓቂ ዝረኸበን እስከ በሉ። ነተን ቃል ዝረኸበን ሰብሲ ህይወትን ፈውስን እየን። ነተን ቃል እንድሕር ረኺብካየንሲ ኣብአን እንታይ ኣሎ? ፈውሲ ኣሎ፣ ህይወት ኣሎ። ምስ ረኸብካየን ግና ኣብ ልብኻ እንታይ ግበረን ኢኻ? ዕቑረን ኢኻ። ኣብ ልብኻ ኣእትወን ኢኻ። ትሬጀር ናይ ልብኻ ግበረን ኢኻ። ክቡር ዕንቂ ናይ ልብኻ ግበረን ኢኻ። ካልእ ነገር፣ ብዙሕ ነገር ክትጥንቀቐሉ ነገር ትኽእል እኳ እንተሃለወ፣ ህይወት ካብኡ ስለ ዝፍልፍል፣ ፈውሲ ካብኡ ስለ ዝፍልፍል፣ ተኣምራት ካብኡ ስለ ዝፍልፍል፣ ምጥዓይ ካብኡ ስለ ዝፍልፍል፣ ነቲ ትሬጀር ዘለዎ ልብኻ እንታይ ግበሮ ኢኻ? ሓልዎ ኢኻ። ማርያም ነቲ ዝኸውን ዘበለ ነገር ብምሉእ ሲ ኣብ ልባ እንታይ ትገብሮ ነይራ? ተዋህልሎ ነይራ። ሳምሃው ጸሎተይ እግዚኣብሔር ክረድኣና። መብዛሕትኡ ግዜ ኣብ ልብና ቃል ኣምላኽ ክንዲ ንዓቁር፣ ኣብ ልብና ዝተጎዳእናዮ ነገር፣ ዝተሓሰናዮ ነገር፣ ሰይጣን ዘቐበለና ነገር፣ ሰባት ብዙሕ ዝገበሩና ነገር ይኣቱ እሞ መሪር ይኸውን። ንህይወትና እንታይ ይገብሮ? የምርሮ። ዳዊት ከይብድለካ ምእንቲ፣ ምሳኻ ከይተሓላለፍ ምእንቲ፣ ምስ ምኽርኻ ከይተሓላለፍ ምእንትስ ነቲ ክቡር ቃልካስ ኣብ ልበይ እንታይ ገይረዮ? ዓቑረዮ። ሕጂ ረኣይዎን ኢኹም። ብምሉአን ዘን ንብለን ዘለና ዲሲሽን ዘድልየን ነገር እዩ። ብምሉአን እንታይ የድልየኒ? ውሳኔ ዘድልየን ነገር እዩ። ራብዓይ መዝሙር 19 ፍቕዲ 15። ንትእዛዛትካ ኣስተንትኖ፣ ንመገድኻ እውን እቋሞቶ ኣለኹ። ጸሊ ኢልና፣ ክትመሃር ዝመሃር ልቢ ይሃልውካ ኢልና፣ ነቲ ዝተምሃርካዮ ኣምላኽ ዝሃበካ ክቡር ነገር ኣብ ልብኻ እንታይ ግበሮ? ዕቆሮ ኢኻ። ናይ ህይወትካ ትሬጀር ግበሮ ኢኻ። ዝበለጸ ክብረትካ ግበሮ ኢኻ። ኣብዚ ኸዓ እንታይ ኢሉ? ረኣይዎ እሞኒ፣ ቀሊል ስራሕ ድዩ ዘለዎ ዳዊት? ኣለኹም ዶ ምሳይ? ዓንተ ወይ ኮንፈስ ከግብረና ከሎ ሓውና፣ ኣቦታት፣ ተወሲዶሞ ዘለዉ ሓላፍነት ቀሊል ድዩ? ኣይኮነን። ቤትካ ርእስኻ ክትመርሕ ዘይትኽእል ሰብሲ ቤት ምራሕ ይብለካ እግዚኣብሔር። ረኣይዎ እሞ፣ ርእስኻ ክትመርሕ ዘይትኽእል ሲ ማሕበር እንታይ ግበር ይብለካ? ምራሕ ይብለካ። ካባና ዝዓቢ ሓላፍነት ይወሃበና። ሓቀይ ዶ? ዳዊት ከዓኒ he have a family። ህይወቱ ኣለዎ፣ ፋሚሊ ኣለዎ። ኪንግደም ድማ እንታይ ይገብር ኣሎ? ይመርሕ ኣሎ። ከምዚ ሕጂ ዘለናዮ ኸዓ ኣይኮነን ነይሩ። ግን ኣብዚ ኩሉ ኮይነሲ ንሕግኻ፣ ነቲ ዝኸበረ ምኽርኻስ እንታይ ይገብሮ ኣለኹ? ኣስተንትኖ ኣለኹ። ኣሜን ዶኒ? እንታይ ይገብሮ ኣለኹ? እወ። ቅድሚ ሕጂ ከምዚ ኢለ ተዛሪበ ኣለኹ። እያሱ ሙሴ ምስ መተሲ እቲ ሓላፍነት ንስኻ ኢኻ ትወስድ ምስ ተባህለስ ዓበይቲ፣ ዓበይቲ ቻለንጅታት ነይርዎ እያሱ። ቀዳማይ ኣምላኽ ዝተመክሓሉ ሰብ ንዕኡ ተኪእካ ኢኻ እንታይ ክትገብር? ክትመርሕ ዝበሃል ዘሎ። ኣለኹም ዶ ምሳይ? ባዕሉ እግዚኣብሔር ንሙሴ እንታይ ከም ዝበለሉ ሲ ይፈልጥ እዩ። The greatest prophet ኣብቲ Old Testament ሞሰስ እዩ። ዝዓበየ ሬቨሌሽን ዝረኸበ። ኣምላኽ ባዕሉ ዝመስከረሉ። ደፊርኩም። ነቢ ተልዩ፣ ረኣይ ተልዩ ኣብ ማእኸልኩም ብሕልሚ ወይ ብራእይ ዝግለጸሉ። ምስ ሙሴ ግን ከምኡ ዓይነት ሪሌሽንሽፕ የብልና። ፈታዊኡ ምስ ፈታዊ ከም ዝዕልል ሲ ምሳይ ዝዕልል ክብረይ ዝረኣየ ሰብ እዩ። ከመይ ኢልኩም ኣብ ሙሴ ከምዚ ዓይነት ድፍረት ክትገብሩ ሲ ልብኹም ገይርልኩም ኢልዎም። ኣብ ገጽ ምድሪ ካብ ዝነበሩ ዓቃል ሰብ ኢሉ። ሕጂ ነዚ ሰብ እዚ ኣብ ጫማ ናይዚ ሰብ እዚ ኣቲኻ ኢኻ እንታይ ክትገብር? ከተገልግል። ክብሪ ንጎይታ ይኹን። ሰብ ከዓኒ ኤክስፔክቴሽን ኣለዎ። ናብ ከረን ዝኸድኩላ መዓልቲ፣ ሸዓ መዓልቲ ተሰኣልክዋ ስእሊ ኣላ። ሜይቢ ናይ ሓደ መዓልቲ፣ ናይ ክልተ መዓልቲ ፍልልይ ይህልዋ ይኸውን እዩ። ስኪኒ በቃ ቲንኤጀር ማለት እዩ። ቀጢን በቃ፣ ዶክተር ክፍሉን ሕጂ ናብ ጎይታ ኸይዶም ኣለዉ። ጋሻ ርኣያ ንሶም ኣብፂሖምኒ ማለት እዩ። ሕጂ እቲ ናይ መጀመርታ ቀዳማይ ተመክሮ ዘለኒ ሰብ ኣይኮንኩን። The whole church ምምራሕሲ መሪሐ ዝፈልጥ ዓይነት ሰብ ኣይኮንኩን ኣብቲ ሽዑ እዋን። ካብ ኣስመራ ወፅየ ነይረ ዝፈልጥ ሰብ እውን ኣይኮንኩን ካብ ማለት ስኒ። እዚ ከይኣክል፣ ትውግእ ናተይ ከይኣክል ሲ ብምሉኦም እቶም ደቂ ከረን ምስ ረኣኹ ደቂቐ እዮም። እዚ ሲ ከመይ ገይሩ እዩ ክመርሓና? ከንዳና ዝኸውን ወጠጤ ስኒ ዕብይ ዝበለ ሽምግል ዝበለ ሰብኣይ የምፁልና እምበረይ ኢሎም ባዕሎም እዮም ኮንፈስ ገይሮም። ኣይትመልኣሎም ንሰብ ኣለዎም ንምሳሌ እዚ ቻለንጅ ርእሱ ዝኸኣለ ኣሎ ንእያሱ ማለት እዩ። ካልኣይ ቻለንጅ ኣብ ቅድሚኡ ዘለዉ 32 ነገስታት ተዋጊኡ እንታይ ክገብር እዩ? ክስዕር እዩ። ውግእ ኣብ ልዕሊ ውግእ፣ ውግእ ኣብ ልዕሊ ውግእ፣ ውግእ ኣብ ልዕሊ ውግእ እዩ ኣብ ቅድሚኡ ዘሎ። ከምዚ ሕጂ ዝመፅዎ ኣይኮነን እቲ መገዲ። ሳልሳይ፣ ንሙሴ ከነኣን ከይኣቱ ምኽንያት ዝኾንዎ መን እዮም? እስራኤላውያን እዮም። ነዚ ከምዚ ዓይነት ኖብል ዝኾነ መራሒሲ ከነኣን ከይርኣ ምኽንያት ዝገበርዎ፣ ከንጸርጽር እሞ ዕሽነት ክገብር ዝገበርዎ ድማ ቨሪ ታፍ ህዝቢ ኢኻ እንታይ ክትገብር ዝብሎም ዘሎ፣ ክትመርሕ ዝብሎ ዘሎ። ሕማም ርእሲ እዩ። ግን እግዚኣብሔር እንታይ ኢልዎ መሲልኩም? ኣብ ኩሉ ትኸዶ ዘበለ ነገር ምእንቲ ክቐንዓካ፣ ኣብ ኩሉ ትኸዶ ነገር መታን ክሰልጠካ፣ ኣብ ኩሉ ትኸዶ ነገር መታን ክትዕወትሲ፣ እዚ ዘለካ ነገራት ኣይኮንካን ክትሓስብ ዘለካ። መዓልትን ለይትን፣ መዓልትን ለይትን እስከ በሉ። ጸሓፍቲ ክጽሕፉ ከለዉ፣ ብፍላይ ፊክሽን እንድሕር ኮይኑ፣ ቃለ ኣጋንኖ ይጥቀሙ እዮም። ኣለኹም ለምሳሌ የጋንንዎ ነቲ ኩነታት ማለት እዩ። ኣብ መጽሓፍ ቅዱስ ግን ቃለ ኣጋንኖ የለን። መዓልትን ለይትንሲ ቃል ኣምላኽ ምስትንታን ይከኣል እዩ ማለት እዩ። እንታይ ዝብሎ ዘሎ መሲልኩም? ሙሉእ መዓልቲ ቃል ኣምላኽ ከተስተንትን እንድሕር ውዒልካ፣ ምስ ደቀስካ ድማ ሕልምኻ እንታይ ዝኸውን? ሪዋይንድ ዝገብር ኣየናይ እዩ ተኣምሮኻ? ንዑ እዩ። እቲ ከተስተንትኖ ዝወዓልካ ንሱ እዩ። ሓደ ካብቲ ሕልሚ ናይ ሰብ ዝመጻሉ ብምብዛሕ ስራሕ ኣእምሮ እዩ። ስለዚ ቃል ኣምላኽ ክሰርሕ ጥራይ እንድሕር ኣውዒልካዮ ኣእምሮኻሲ፣ ሕልምኻ ኸኣ እንታይ ዝኸውን ማለት እዩ? ቃል ኣምላኽ እዩ። ስለዚ 24/7 ሲ ቃል ኣምላኽ እንታይ ክትገብር ትኽእል ኢኻ? ተስተንትን ትኽእል ኢኻ ማለት እዩ። ኣስተንትኖ። ሰይጣን እስከ በሉ፣ ንሓሳባተይ ክትቆጻጸሮ ኣየፍቅደልካን እየ። ክብሪ ንጎይታ ይኹን። ሓደ ሰብ ከምዚ ኢሉ፣ ናብታ ትስዕብ ቅድሚ ምሕላፈይ እዛ ምሳሌ ሕዝዋ ኢኹም። ብልዕሌኻ ጭሩ እናሓረፈት ከላ፣ ከም ገለ ኢላ ንዓኻ ከይሓሰበቶ እንድሕር ሓሪኣትልካ፣ ጽቡቕ ክዳን ጌርካ ወይ ክዳንካ ተጸይቓሃካ ወይ ከምዛ ናተይ መላጥ ርእሲ ኣለሃካ ኣብዛ ርእስኻ ጣዕ ተኢላሲ፣ ደድሕርታ ጭሩ ኸድካ ዶ ትኸሳ ኢኻ? ትኸሳ ዲኻ? እንታይ ኢኻ ትገብር? እወ፣ ኣባልያሽያትኒ ደሓን ኣይትእቶ ኢልካ እንታይ ትገብራ ማለት እዩ? ትጸርጋ። ከምዚ ናይ ኣርኣያ ጨጉሩ ዝግፍ ዝበለ ኸዓ እንቃቑሖ ከውልደኒ ይኽእል እዩ ኢላ ሳዕሪ ሒዛ ብኡ ከተቐምጥ ተጀሚራ ኸ እንታይ ትገብራ? እንታይ ምበልካያ? ኦም ኣይኮነን እዚ። እዚ እንታይ እዩ? ጸጉሪ እዩ። ኪዲ ኦም ድለይ እሞ ብኡ እንታይ ግበሪ? ውለዲ ኢኻ ትብላ። ሓቀይ ምሽ? ክመጸና ይኽእል እዩ። ሓሳብ ሰይጣን እንታይ ክገብር ይኽእል እዩ ማለት እዩ? ፍርሃት ይሰደልካ፣ ጭንቀት ይሰደልካ፣ ዝኾነ ይኹን ክሰደልካ ይኽእል እዩ። ግን ድድሕሪኡ ኣይትኸድ ኢኻ፣ ጽረጎ። እልይ ተብሎ። ኣሜን ዶኒ? ኣይ ቦታኻኒ እንታይ ትብሎ? ኣድራሻ ተጋጊኻ። መጺኡ መኽዘን ክገብረካ እንድሕር ደሊኸ፣ ንሓሳባትካ ክሕዞ ብሬሞት ከንቀሳቕሰካ እንድሕር ደሊኸ፣ ኖ፣ ኖ፣ ኖ። ንቓል ኣምላኽ ከስተንትን ዲዛይን ዝኾንኩ ሰብ እየ። ኣሜን ዶኒ? ትሬጀረይ ክሓስብ ዝተጸዋዕኩ ሰብ እየ። ክብሪ ንጎይታ ይኹን። ሓያላት ሰባት ክገብረና እዩ። ጎይታ ክረዳእና እዩ። ሓደ ሌስ ብራውን ዝበሃል ሓደ ካብቶም ዝፈትዎም ሞቲቬሽናል ስፒከርስ እዩ። እንታይ ይብል? ካብቲ ንሱ ዝብሎ፣ ነቲ ካምፓኒ ክመርሖ ከለኹ ምሸት እንድሕር ኮይኑ ሽግር ከይትነግሩኒ፣ ዝኾነ ይኹን ዓይነት ጸገም እንድሕር ሃልዩ ናይ ኣጋ ምሸት እንታይ ከይትገብሩኒ፣ ከይትነግሩኒ እየ ዝብሎ። ቢፎር 10 ከዓ እንታይ ከይትገብሩኒ፣ ከይትነግሩኒ። ምኽንያቱ ናይ ምሸት ተምጺኹሞሲ ዘምጽኦ ለውጢ የለን። ግን ጸልየ፣ መጽሓፍተይ ኣንቢበ፣ ሞቲቬት ኮይነ Ready for the day ምስ በልኩ ሰዓት 10 ግን ናብ ቴብለይ እንታይ ግበርዎ ኢኹም? ኣምፅዎ። I can face it። ሽዑ እንታይ ክገብሮ ክእል? ፌስ ክገብሮ ክእል። ንኣእምሮይ እንታይ ገይረዮ ኣለኹ? ኣዕጢቐዮ ኣለኹ። ክብሪ ንጎይታ ይኹን። ስለዚ ኣብሊሕናዮ ብቓል ኣምላኽ ብምስትንታን፣ ንቓል ኣምላኽ ሜዲቴት ብምግባር፣ ንቓል ኣምላኽ ብምሕሳብ፣ ንቓል ኣምላኽ ከምዚ ብምግባር ሲ ንቓል ኣምላኽ ኣብ ኣእምሮና ብምምላእ ፌስ ንገብሮ ንመዓልትና፣ ንጸላኢ ፌስ ንገብሮ። ክብሪ ንጎይታ ይኹን። ኣሜን ዶኒ? ሓምሸይቲ መዝሙር 119 ፍቕዲ 13፣ ንኹሉ ፍርድታት ኣፍካ ብኸናፍረይ እንታይ ገበርክዎ? እንታይ ገበርክዎ? ኣዘንተኽዎ። ክብሪ ንጎይታ ይኹን። እስኪ ዝመላእካዮ ኢኻ በጨቕ ትብል በልዎ። ክብሪ ንጎይታ ይኹን። ስፖኞ ኣብ ጸባ እንድሕር ኣሊኽኩማ፣ ጽሙቕ ተቢልኩማ እንታይ እያ ትወፅእ? ኣብ ስዋ ተኣሊኽካ ኢኸ፣ ኣብ ማይ ተኣሊኽካ ኢኸ። ስለዚ በቃ ውሽጥኻ ብጸሎት ጀሚርካ፣ ተመሃራይ ልቢ ሒዝካ፣ ተማሂርካ ካብ ጎይታ ካብ መምሃራንን ንቓል ኣምላኽ ዓቑርካ ከተስተንትኖ እንድሕር ውዒልካ ሲ፣ ሰባት ዋላ በጨቕ ክትብል እንድሕር ጽሙቕ ኣቢሎምኻ ካብ ውሽጥኻ ዝተፍእ እንታይ እዩ? ቃል ኣምላኽ እዩ። ክብሪ ንጎይታ ይኹን። ሊትራሊ ከዓኒ ከም ዕላማ ዓንቲ ወይ ኣማን እንታይ ኢሉ ተዛሪቡ? ንደቅናሲ ከምዚ ፕሪሜዲቴት ጌርናስ ኢንቴንሽናሊ ሲ I love you ንበሎም ኢለና። ሓቀይ ምሽ? እዚ ኸዓ ሓደ ካብቲ ዝተዋሃብናዮ ትእዛዝ ከዓ እንታይ ኢልና መሲልኩም? ቃል ኣምላኽ ምስ መላእካ ነቲ ዕንቁ ምስ ረኸብካዮ ሲ ኣስተንትኖ ኢኻ፣ ሕሰቦ ኢኻ። ግን ኣብ መገዲ ብዛዕባኡ እንታይ ግበር ኢኻ? ተዛረብ፣ ተዛረብ። ቃል ኣምላኽ እንታይ ግበር ኢኻ? ተዛረብ። ቃል ኣምላኽ ተዛረብ እስከ በሉ። ቃል ኣምላኽ ተዛረብ። ምስ መሳርሕትኻ ቃል ኣምላኽ ተዛረብ። ምስ ኣዕሩኽትኻ ቃል ኣምላኽ ተዛረብ። ንደቅኻ ኮፍ ክብሉ ከለዉ ቃል ኣምላኽ እንታይ ግበሮም ኢኻ? ተዛረቦም ኢኻ። ኣብ ኩሉ ቦታኻ ንቃል ኣምላኽ እንታይ ግበሮ ኢኻ? ተዛረቦ። ኣትሞስፌርካ ክትልውጦ። ክብሪ ንጎይታ ይኹን። ስም እግዚኣብሔር ዝተመስገነ ይኹን። ሻድሸይቲ ብቓል ኣምላኽ ተሓጎስ። መዝሙር 119 ፍቕዲ 14፣ ብመገዲ ምስክራትካ ከም ብኹሉ ሃብቲ ገይረ እንታይ ገበርኩ? ተሓጎስኩ። ኣሜን ዶኒ? ጽቡቕ እዩ ኣምላኽ ክባርኸና። ሓቀይ ምሽ? እግዚኣብሔር ክባርኸና ጽቡቕ ድዩ? እግዚኣብሔር ክፍውሰና ጽቡቕ ድዩ? እግዚኣብሔር ኩሉ ነገር ክገብረልና ጽቡቕ እዩ ኣሕዋተይ። እግዚኣብሔር ብቓሉ ክመልኣና ከዓ ዝበለጸ እዩ። ኣሜን ዶኒ? ግን ቃል ኣምላኽ ሲ የሐጉሰና ድዩ? ቃል ኣምላኽ ምርካብና፣ ቃል ኣምላኽ ብርሃኑ ምርካብና፣ ትሬጀር ጌርና ብምውሳድና ሲ፣ እቲ ቻለንጂንግ ንዓይ ዋላ። ተረዲእኹም ኣለኹም? ሎሚ መዓልቲ ሚልዮን ዶላር ሎቶሪ ክበጽሓካ ዶ ሕሸካ? ሓንቲ ሬቨሌሽን ካብ ቃል ኣምላኽ ክትርከብ ኣየነይቲ ትሕሸካ? በየነይቲ ክትሕጎስ? ክልቲኤን እንታይ ትግበራኒ? ኣይትረፈኒ። የሱስ ክርስቶስ ጎይታ እዩ። ሓደ ናይ ኣምላኽ ሰብ ከምዚ ኢሉ፣ ዝዘልል ኢሉ፣ ዝዝምር፣ በቃ ከም ቢተይ ዝነጥር ሲ ቃል ኣምላኽ ከጸንዕ ከለኹ ሬቨሌሽን እንድሕር ረኺበ ሲ ከም ጽሉል እየ ዝኸውን ኢሉ። ኣለኹም ዶ ምሳይ? በቃ ይዘልል፣ ይዘልል፣ ይነጥር፣ ሰብ ክመጽእ ኣይደልን እየ። ቃል ኣምላኽ ሲ በቃ ከምዚ ገይሩ የሐጉሰኒ ኢሉ። ክብሪ ንጎይታ ይኹን። ብመገዲ ምስክርናትካ፣ ብመገዲ ቃልካ። ኦ ሃሌሉያ፣ እንኳዕ ረኸብክዎ። ኣሜን ዶኒ? ነታ ሓቂ እንኳዕ ረኸብክዎ ኢልካስ ብቓል ኣምላኽ ተሓጎስ። ብቓል ኣምላኽ ባህ ይበልካ። ክብሪ ንጎይታ ይኹን። ሓደ ኣንድሪ ዎማክ ዝበሃል ሰባኺ ኣሎ፣ ቴሌ ኤቫንጀሊስት እዩ። ብዛዕባ ቃል ኣምላኽ ክዛረብ ከሎ ከምዚ ኢሉ፣ እዚ ዘመን እዚ ኢሉ፣ ሰብ በቃ ቃል ኣምላኽ ኣይኮነን፣ ኣፍተር ቃል ኣይኮነን፣ ኣፍተር ሚራክል እዩ። ክልተ ኣዳራሽ ተኻሪና፣ ትእምርትን ተኣምራትን ኮንፈረንስ ኢልና እንድሕር ኣብዚ ጠቂዕና፣ ኣብዚ ኸዓ ናይ ቃል ኣምላኽ ትምህርቲ ኮንፈረንስ እንድሕር ኢልና ጠቂዕና ሰብ ብምሉእ ናበይ ዝኸይድ? ናብኡ እዩ ዝኸይድ። ንህይወት ዝኾነና ትሬዠር፣ ንህይወት ዝኾነና ሓይሊ፣ ንህይወት ዝኾነና ለውጢ፣ ንህይወት ዝኾነና በቃ ተኣምራታዊ ነገር ክንገብር ዝገብረና ሲ ምኽሪ እዩ እሞ ብቓል ኣምላኽ ተሓጎስ ኢኻ። ኣሜን ደኒ። እንተዘይርኢኻዮ ግን እንታይ ኣይትገብርን ኢኻ? እቲ ዕንቁ ስለ ዘይረኣናዮ እዩ ዘየሐጉሰና ቃል ኣምላኽ። ንቓል ኣምላኽ ምስ ረኣኻዮ በቃ ዝሕጎስ። ከምዚ ትብሉ ዶ ነርኩም? ኣስመራ ከምዚ ንብል ነርና። ንኮ ኸድና ሸረኽ ንሕዝ። ሸረኽ ትዝክርዎ ዶ? በቃ ርሑቕ ኮይና ኢና ሰለስተ ገለ ሸረኻት ትገብር እሞ ኣትያትለይ፣ ኣትያትለይ፣ ኣትያትለይ ኢኻ ትብል። ተኣቱ፣ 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 ተኣቱ። በቃ ልብኻ ከተኣቱ ኮላ ልብኻ እንታይ እያ ትገብር? በቃ ጎበጠታ፣ ሓዘትለይ፣ ሓዘትለይ። ሕዝ መሰበለታ እንታይ ኢኻ ትኸውን ሽዑ? ትሕጎስ በቃ። እታ ትሬጀር ረኺበየ። ርግቢት እያ። ቃሉ ኣምላኽ ዝተመስገነ ይኹን። እስኪ በዓል ኣምላኽ ተሓጎስ በልዎ። ክብሪ ንጎይታ ይኹን። ሻብዐይቲ ብኣ ክንውድእ ኢና። ንቃሉ ኣይትረስዓዮ ኢኻ። ንቃሉ እንታይ ትገብሮ ኢኻ? ኣይትረስዓዮ ኢኻ። መዝሙር 119 ፍቕዲ 16፣ ብስርዓታትካ ባህ እብል ንቓልካ ኣይክርስዖን እየ። ንቓልካ እንታይ ክገብሮን እየ? እስኪ ንቓልካ እንታይ ክገብሮን እየ? ኣይክርስዖን እየ። ንቓልካ ኣይክርስዖን እየ። ኣብ ግዜ መከራ መጸናንዕ ዝኾነኒ፣ ሰይጣን ክፈትነኒ ከሎ መልሲ ዝኾነኒ፣ ክሓምም ከለኹ ዝፍውሰኒ፣ ሸብ ገይሩ ኣተሓሳስባይ ኣጥዕዩ ጥዑይ ሰብ ዝገብረኒ፣ ንቁም ነገር ዘብቅዓኒ ቃልካስ ከመይ ገይረ ክርስዖ? ኣይርስዖን እየ ኢሉ። ኣይርስዖን እየ። ኣይርስዖን እየ። ኣይርስዖን እየ። ክብሪ ንጎይታ ይኹን። I think ናብዚ ናይ ምርሳዕ ፕሮሰስ ክንበጽሕ እንድሕር ኮይኑ ሲ፣ ሎሚ ተገዲፉ እዩ። ማለት መጽሓፍ ቅዱስ ተንብብ፣ ተጽንዕ፣ ግን መጽሓፍ ቅዱስ ሜሞራይዝ ትገብሮ። ንቓል ኣምላኽ እንታይ ትገብሮ? በቃ ትሽምድዶ። ትሽምድዶ። ትሽምድዶ እሞኒ፣ በቃ ሓደ ምዕራፍ ትሽምድድ፣ ሓደ ጥቕሲ ትሽምድድ። ኦልሬዲ ምሸምደድካዮ ኣብ ውሽጥኻ እንታይ ኮይኑ ኣሎ? ተጻሒፉ ኣሎ። ብኡ ትዝምር፣ ብኡ ትጽሊ፣ ብኡ ተብል ማለት እዩ። ስለዚ በቃ ቃሉ ትሬጀር ስለ ዝኾነስ ኣይትረስዓዮ ኢኻ። ክብሪ ንጎይታ ይኹን። እሞ ኣብ ቃል ኣምላኽ ተኣምራት ምርኣይ ክኾነልና ኣሕዋተይ። ኣብ ቃል ኣምላኽ ክቡር ነገር ምርኣይ ክኾነልና። ብድልየት ተበግሶ እናትና ብጽሎትን ምህለላን ጀሚርና ብውሳኔ ኣጽኒዕና ብደገፍ መንፈስ ቅዱስ ተሓጊስና ክንገብሮ ንኽእል ኢና። ኣሜን ዶኒ? ክግበር ይከኣል እዩ። ኣሜን ዶኒ? ክግበር ይከኣል ዶ ኣይከኣልን? እግዚኣብሔር ይመስገን። እሞ ምሳይ ኮንኩም እተን ሸውዓተ ነገራት ክትብልወን ኢኹም፣ ክንውድእ ኢና ድሕሪኡ። ኣምላኽ ዝተመስገነ ይኹን። ተስኡ፣ እግዚኣብሔር ይባረኩም። ኣብ ጸሎት መንፈስ ክንከውን። ወእግዚኣብሔር ኣምላኸይ ኣብ ቃልካ ተኣምራት ክርኢ ኣዒንተይ ክፈተለይ፣ ኣዒንተይ ክፈተለይ። ወእግዚኣብሔር ኣምላኸይ ንስኻ ብሩኽ ኢኻ፣ ስርዓታትካን ቃልካን መሃረኒ፣ ኣነ ድማ ተመሃራይ ልቢ ሒዘ ቀርበካ ኣለኹ። ወእግዚኣብሔር ኣምላኸይ ኣብ ኩሉ መገድታተይ ንዓኻ ምእንቲ ኸይብድል ንቓልካ ኣብ ልበይ ይዓቁር ኣለኹ። ወእግዚኣብሔር ኣምላኸይ ንትእዛዛንካ ምስጢር ዓወተይ ስለ ዝኾነ ኣስተንትኖ ንመገድኻ እውን እቋመቶ ኣለኹ። ወእግዚኣብሔር ኣምላኸይ ንኹሉ ፍርድታትካ ንኹሉ ቃልካ ብኻናፍረይ ብጸሎት ብመዝሙር ምስ ኣሕዋት ብምዝራብ ምስ መሳርሕተይ ብምዕላል ንደቀይ ብምምሃር እዘንትዎ ኣለኹ። ወእግዚኣብሔር ኣምላኸይ ከም ብኹሉ ሃብቲ በቲ ክቡር ቃልካ እሕጐስ ኣለኹ። ወእግዚኣብሔር ኣምላኸይ ነቲ ዝረድኣኒ፣ ኣእምሮ ዝህበኒ፣ ዘጸናንዓኒ፣ ዝፍውሰኒ፣ ንኽብርኻ ክርኢ ዘብቅዓኒ፣ ከይርስዖ ደግፈኒ። ሃሌሉያ። ጽሊ ኣለና። እግዚኣብሔር ኣምላኸይ ነፍሲ ወከፍና ርድኣና፣ ደግፈና። ብኢየሱስ ክርስቶስ ያው ሽም ኣብ ቃልካ ተኣምራት ምርኣይ ይኹነልና። ጎይታ ልክዕ ካብ ሃዋርያ ጳውሎስ ከም ዝቕራፍ ዝመስል ካብ ኣዒንቱ ረጊፉ ምርኣይ ከም ዝኾነሉ ሎሚ ንነፍሲ ወከፍና ምርኣይ ይኹነልና። ብስም ኢየሱስ ክርስቶስ ቅድሚ ሕጂ ዘይረኣናዮ፣ ቅድሚ ሕጂ ዘየስተውዓልናዮ ምርኣይ ይኹን። ተጠቀምቲ በረኸትካ ክንከውን፣ ትሬጀር ናትና ክኸውን ክትረድኣና ንጽሊ። እግዚኣብሔር ኣምላኽ ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ ነፍስኹም ጸጋን ሰላምን ይወስኽኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኽኩም። ኣብ ሰብነትኩም ሓይልን ጥዕናን ጉልበትን ይወስኽኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኽኩም። ስራሕኩም፣ ኣብ ምእታውኩም፣ ኣብ ምውጻእኩም ዓወትን ኣሳልጦን ይወስኸልኩም። እግዚኣብሔር መግለጺ ክብሩ ይግበርኩም። ንበረኸት ኩኑ። ኢየሱስ ስም ተባረኹ። እግዚኣብሔር ይባርኩም።